نزاري دقم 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 حين نزعوت دقم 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 نزعوت دقم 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 وحنا تاريخ دقم سلام تخطاتلتنا زي channel كما يتخونوا تبوكت كونوا نايوات برتمليتنا الباقنانيو من البازات ريواز اللهم كلب برشلونة مسيلات كون كيتهلو كزخاخركم هقراويت غانتا يرترايا اتي شوتوتات زمزقبتو قولات زقبرتو تراي نرزلنا كسع كندي تاكتيكاوي بقعات زلوا باس ناتا برسيشن ناتا كالكوليشن ناتهم يبحكي اب نايسومن ترينينز زقبرت كلب كمزا عينت صوتا كتصاوت زقرميو سلازي حدا غانتا حيال دي حيال يكونن بعدل ولا بزخون يكون قاطع مزروح بقولات رايكون كانتري كعسرغي سنت اي كغبر غليو سلازي ناي بحكي امبرسيف I don't know برشلونة بغزياوي وناي لومي ارسنال زمسل صوتاينا نرزلنا سلازي ارسنال قديفنا نهاغراويت غانتا يرترا كندغفينا كبلو خلو يرتراويان كاب زيرو تبغيسوم كم زي كونو كنريكم بروف كنغبرلكم سلازدلناينا لذا هاغراويت غانتا زيا هاجر كاسل زغونه تايكون كان كدغفا نخدغفا اتجدد غانتا تخون اللهم تريواز لهم and ناتنا حجز لمانم كدليايو نفس وكفسب كحجزن نناتو اجام كغبرن عبد الحريد زياده بزعبو كزارب سلازخونكو معاتا قدس حبريتاتاتون علوني كاب فيدريشن كعسغرز وص حبريتاون علني نسو عبد الحريد كريكم فتنينا مجمريا ግን በቲ ዕለታዊ ዜናን ትንተና ክንጅምሪና ፕሊዝ ላይክ ግበሩ ሼር ግበሩ ሪቶምን ሓሳብኩምን በሃናጽ መንገዲ ኣብ ታሕቲ ግደፉ ናይ ሎማ ኣርእስቲ ኣዝዩ ኣገዳስን እዋናውን ይክኸውን ድሓር ግን ኣብ መወደታ ብዛዕባ ሃገራዊት ጋንታናን ከምኡውን ፖለቲካ ናይ ሃገርና ኣገዳሲ ዘረባ ትሕዝቶ ክህልወኒ መጀመርያ ግን በዚ ክንጅምር ለትስገ In the fight over the Strait of Hormuz, Iran hit the loaded crude oil tanker off Dubai, setting it on fire. President Trump has threatened to strike Iran's energy plants if the strait is not reopened. Though the president also suggested in a Truth Social post that he could abandon that effort and leave it to the allies. He then clarified his position in a CBS News interview. Let's bring in CBS News White House reporter Aaron Navarro. Aaron, is the Strait of Hormuz still a priority for the president at this point? كم نريد زلنا كوينات كلمة كأن حزي خير له أبزي حجاتنا زلنا مدرخ دمها دونالد ترامب انتاي دلكم زلو بزح عينة جمجامن زرباني تزرب زلو قنا موداتا أبزي حجي قالك كفال نايتي كومنتيترز ويونتي كنا تازع زبوز زلو دونالد ترامب أن إكزيت استراتيجي كابزي بوتازي موتي دلكم زلو نكوت دما يحسب كم زلو نعوز جدد مغنيات دما كم زلو كنقرأ له كانوا دما كشك عيد فتن زلو نحدا عبي كويناتي زدال زلو ناي ورارة لي إيران كفتش ميزدال زلو زبل استفلارغه تحسك بكم يعني نفس وقف زلو زلو دما بكمنتاي تبغيسون كم يبلغهم زلو كرينا إيران كانت تسبلا انتاي نيكس موفناتا تغندا قداس دما هجرات عرب انتاي كجبريوم أبز قداي زاقداسيو تقدمت بخينا دلا بزوانزي وشمت حرمزيو ابو وشمت حرمز زلو استراتيجي ناي دونالد ترامب انتاي مسل نابي غصو خير خل ليتس جو
it seems that it is decreasing as a priority, as both President Trump in his post and interview with Li Zhejiang earlier today, as well as Defense Secretary Pete Hegseth, have suggested a path of ending this conflict in Iran without the reopening of the Strait of Hormuz, even though this comes just days after President Trump announced that April 6th deadline for Iran to reopen the strait before the U.S. attacks its energy sector. This morning, as you mentioned, the president ሕጂ ካብቲ ወሽመጥ ሕርሙዝ ተሰዒሩ ወይ እውን ነዚ ቦታ እዚ ገዲፍዎ ክወፅእ ዝመስል ዘሎ ኣካይዳ ንርኢ ኣለና ግን በዚ ነገር እዚ ድማ ክቕፅል ከም ዘይኮነኻ ኩሎም ይፈልጡ ነዚ ቦታ እዚ ገዲፍዎ ዶናልድ ትራምፕ ዋላ ብስምዒት ክኸይድ እንተደለየ ከዋፅኦ ኣይኮነን ስለምንታይ መጀመርያ ንዶናልድ ትራምፕ ተቐዳመይቲ ትስምዖ ነጥቢ ኣበይ ከም ዘላ ምግንዛብ ከድሊ እዩ እዛ ነጥቢ እዚኣ ድማ ነዚ ቦታ እዚ ራሕሪሑ ብምኻድ ክፈትሖ ኣይኮነን for a gallon of gas is higher than $4. This is the highest in nearly 4 years, higher than any point during the president's 2 terms. West Texas crude oil prices, the U.S. benchmark, they settle at their highest point in 4 years, and you can see they're actually up from what they closed at last night, which I said was pretty high already. Let's get a CNN senior reporter, Matt Egan, who is here with us. And this $4 a gallon, I mean, this is a benchmark, a pretty big psychological barrier. كم تريوز لهم زي حدا كابتن دونالد ترامب بوليسي ناتو استراتيجي ناتو كل كايدا ناتو نكغير كجددو زخنات بزيو زخانتايو قطباو مصاينا انا بوليتيكاو مصايناتو ابز غدايز سلازنب ابز بوتازي سلدوسن قطبانا امريكانا تبلاشو تقيدو تندادنا خبرن دحر قيدو دغفناتو نا غدل خيديو بو منصر دما قصالنت ناي بوليتيكاناتو اب حدغنا ورد خيديو ناو ازن ريوز لنا كونتات اب ناي دونالد ترامب محدراب قدامي بريزيدنت نوت يكون ولا منالبات اب غزي كيناتنا يوكرين نغلق غزي اغاطيو مزنبره كونتات كوينو بزي حج زلو كونتات ندحر قصيلو وشمط هرمز اب ايد ناي ايران كغطفو ندحر كوينو دن از مسرح زي كقصل خليو ويون ካብዚ እውን ክገድድ ይኽእል እዮም ዝብሉ ዘለዉ ምክንያቱ ኢራን ኣብ ኢዳ እንድሕር ተቆፃፂራቶ ነዚ መስመር እዚ ነዚ ወሽመጥ ናይ ሕርሙዝ ኣብ ኢዳ እንድሕር ኮይኑ ኣብ ቁፅፅራ ተታሒዙ ዝኸይድ እንድሕር ኮይኑ ደን መን ነቲ ዋጋ ክቕልሶ እዩ መን ይጠጠው ከብሎ ከተስተኻኽሎ እንተደሊኻ እንታይ ክትገብር ትኽእል ንሃገራት ዓረብ ብዙሕ ነዳዲ ኣውፃእ ክትብለንከ ከተገደደን ትኽእል ኢኻ ወላ እንተገደድካየንከ ቤናይ ገይረን ከውፅኣልካ ስለዚ ኣብዚ ሓንቲ ዘረባታ ዝበለፀት ኢራን በዚ ሕጂ ዘለዎ ዶናልድ ትራምፕ ድሕሪ ነዚ ኩናት ገዲፍዎ ወፅዩ እንታይ ከጋጥም ከም ዝኽእል እዚኣ ስምዕዋ This if he ends the war and essentially without a deal or without securing the strait, it could end in economic catastrophe. Actually disaster, but the same thing. You're right. Right now, the most important oil exporter in the world is Iran. They're controlling 20% of the world's exports. 4% of it is what they produce. The other 16% is what they control in the Strait of Hormuz. If we leave, and what is their incentive to reopen the strait? They have effectively become a superpower at this point by holding the control over that. And they will dictate who gets out, who gets in, at what price, and when. And that could have enormous ramifications for the world economy, not just for oil and gas, but also for fertilizer and probably in the long term, helium. It's a critical element to be used in the production of semiconductors. We want to win the war or the race in AI against China. This will put us on the back foot if we don't get that helium. ስለዚ እንታይ እዮም ዝብሉ ዘለዉ ነዚ ወሽመጥና ሕርሙዝ ሓንቲ ከይገበርና ኣብ ኢድ ኢራን ገዲፍናዮ ሃዲምና እንድሕር ወፂና ዶናልድ ትራምፕ በዚ ዘልዮ ዘሎ መንገዲ ደን ንኢራን ብዘይ ዝኾነ ነግፈረግ ሱፐር ፓወር ኢና ንገብራ ዘለና ኢሉ ሱፐር ፓወር ዝበሃል ኣብ ዓለም ናቱ ድሌታት ወላ እውን ካልኦት ሃገራት ዋጋ እናኸፈሉ ወላ እውን ኣንፃር ረብሐ እናኸዳ ድሌታትን ከም ትገብር ክገብራኻ ከለዋ ማለት እዩ እንተዘይ ጌርካ ድማ ገጅፍ ዋጋ ከም ትኸፍል ይገብራኻ ስለዚ ኒኩለር ስለዘይብሎም ወይ ገለ ስለዘይብሎም ዘይኮነ ኢራን በዛ ሕጂ ዘላታ ዛ ኮይና ተወዲያ ንኢራን ከይፈተና ሱፐር ፓወር ኢና ንገብራ ዘለና ምክንያቱ ወሽመጥ ሕርሙዝ ዝቋፀር ከም ሓደ ዓቢ ፖለቲካዊ መሳርሒ ክገብሩሉ ፖለቲካውን ቁጠባውን መሳርሒ ክገብርዎ ይኽእሉ ወላ እውን ወታደራዊ ዌፐናይዝ ክገብርዎ ይኽእሉ እዮም ስለዚ 4% ናይ ነዳዲ ናይ ዓለም ኢራን ትቕርብ ድሕሪ ኢልና 16% ድማ ካብ ስዑድያ ባህሬን ኩዌት ቀጠር ከምኡውን ካብ ኢማራት ድመፅእ ኣብ ወሽመጥ ሕርሙዝ እንድሕር ብሎክ ዝገብርዎ ኣልዮም ነቲ 16 ተረፈው ንሶም እዮም ዝቋፀርዎ ዘሎ 20% ንግዲ ናይ ዓለምና ናይ ንግዲ ብፍላይ ድማ ክቋፀርዎ እዮም ኣብ ልዕሊኡ ድማ ሄሊዩም ዝበሃል ኤለመንት ካብዘን ሃገራት ዓረብ ዝወፅእ ኣሎ ንሱ ድማ extremely critical element እዩ ሓደ ብፍሉይ ኣገዳስነት ዘለዎ መተካእታ ዘይብሉ ኤለመንት እዩ ወይ ከዓ ሓደ ባእታ እዩ ንምንታይ ከይጠቅም ሰሚኮንዳክተርስ ንምንታይ ይጠቕሙ ናይ ዝመፅእ ውድድር ምስ ቻይና ናይ ቴክኖሎጂ ውድድር ስለዝኾነ ናይ ኣርቲፊሻል ኢንተሊጀንስ ውድድር ስለዝኾነ
ክንምንታይ ሓያላ ሴሚኮንዳክተርስ ኣለውኻ ንሳቶም ቶም ቺፕስ ናትካ ካብ በዚ ዝስራሕ ስለዚ ኣብ ኩሉ መዳይ ኢራን ቤላ ጌራ ከተንበርክኸና ትኽእል እያ ቻይና ነቲ ክሪቲካል ሚነራልስ ዝበሃል ስለ ትቆፃፀር ጥራይ ክንምንታይ ንኣሜሪካ ቤላ ጌራ ትሓርማ ከም ዘላን ሓድሽ ኣፅዋራት ከይተፍሪ ኣሲራታ ከም ዘላ ዝፍለጥ ኮይኑ ኢራን ድማ ነዚ ሄልዩም ከምኡ ድማ ነዳዲ ብምቁፅፃር ኣብ ቁጠባ ናይ ዓለምና ወይ እውን ኣብ ጂኦፖለቲካ ውድድር ናይ ዓለምና ዝለዓለ ብቅዓት ክህልዋ ይኽእል ብኡ መንፅር ድማ ነቲ ሓደጋ ክዓቢ ይኽእል ስለዚ ዶናልድ ትራምፕ ብዙሓት ፋክተርስ ጨቢጦም ሒዞሞ ከም ዘለው እዩ ዝንገር ዘሎ እዚ ማለት እንታይ ማለት እዩ ዶናልድ ትራምፕ ኣካይዳ ክቕይር ኣለዎ እንታይ ክገብር ክእል ንኣብነት ምስ መሻርክቱ ተሻሪኹ ከም ብሓድሽ ካልእ መንገዲ ክፈጥር ምስቶም ካልኦት መሻርክቱ ኮኦሌሽን ወይ እውን ሓበራዊ ግንባር ፈጢሩ ናብዚ ቦታ መመፀ ነይሩ ኢልካ ኢኻ ትግምት ወል ንዓውን ይገብራ ያለን ዶናልድ ትራምፕ ብግምቲ ኣሉ has hit out at the UK and other countries, telling them to go get their own oil from the Strait of Hormuz. In a post of Truth Social, he said all of those countries that can't get jet fuel because of the Strait of Hormuz, like the UK, which refused to get involved in the decapitation of Iran, I have a suggestion for you. Number one, buy from the US. We have plenty. ዳርጋ ሚድያታት ናይ ኤሮፓ ወላ እውን ሚድያታት ናይ ዓለም ተደጋጋሚ ክዛረበሉን ከእውየሉን ዝውዕል ዘሎ ነገር እንተሎ ዶናልድ ትራምፕ ንሃገራት ኤሮፓ ከምኡ ነተን ቀንዲ መሻርክቱ ጃፓን ሳውስ ኮሪያ ቀንዲ ግንሱ ንኤሮፓውያን ኢልዎም ነዳዲ ኣድልይኩም ኬድኩም ኣምፅዎ ኣነ ኣሜሪካ ከይዳ ተምፅኣልኩም ጉዳይ ዘበን ኣብቅዒ እዩ ነዳዲ ምፅኣልና ዝበሎ ሰብ ኣይነበረን እቲ ነዳዲ ዶናልድ ትራምፕ ውግእ ከይጀመረ ብናፃ ዝመፅእ ዝነበረ ወይ ብዘይ ፀገም ዝመፅእ ዝነበረ ባዕሉ ኩናት ገይሩ ዝዓፀዎ ፀገም ኬድኩም ባዕልኩም ተዋጊእኩም ክፈትዎ ስረ እንተለኩም ናይ ምውጋዕ ዓቕሚ ከማን ከተማዕብሉ ትኽእሉ ኪዱ ኬድኩም ተዋጊእኩም ነቲ ዘድልየኩም ኣፅዋር ኣምፅዎ ኢልዎም እዚ ናይ ብሓቂ ንመራሕቲ ኤሮፓ ከምኡውን ብፍላይ ንጃፓንን ደቡብ ኮርያ ነቶም ቀንዲ መሻርክቲ ናቶ ኣብ ኤስያ ዝዓበየ ክፋል ናይ ፀዓት ናቶም ወይ ናይ ኤነርጂ ናቶም ናይ ነዳዲ ናቶም ካብዚ ቦታ እዩ ዝመፅእ ነይሩ ስለዚ ልክዕ ሓፋስ ፅፍዒት ኣብ ገፆም ሂቦም ከም ዘሎ እዩ ዝንገር ዘሎ ምናልባት ዶናልድ ትራምፕ ዝፀሓፎ ጥራይ ዘገርም እንተነይሩ ካብኡ ዝገድድ ድማ እዚ ሚኒስትር ምክልኻል ናቱ ዝበሎ ስምዕዎ ናይ ብሓቂ እዚኣቶም ነዚኦም ንመሻርክቶም ክሳዕ ክንደይ ይቐትሉ ከም ዘለው ፅንሕ ኢለ ከስማዓኩም ኣሜሪካውያን ብፍላይ እቲ ኤሊት ናይ ኣሜሪካ ክሳዕ ክንደይ በዚኣቶም ሓዚኑ ከም ዘሎ only 1 month we set the terms the upcoming days will be decisive Iran knows that and there's almost nothing they can militarily do about it yes they will still shoot some missiles but we will shoot them down of note the last 24 hours saw the lowest number of enemy missiles and drones fired by Iran they will go underground but we will find them. We recently destroyed another one of their command bunkers. Leaders forced to flee. No water, no power, no oxygen, no command and control. ናይ ብሓቂ እዚ ሰብ እዚ ብፈኸራን ብቓላትን ዝሰዓር ኮይኑ ይስምዖ ኣሎ እዮም ዝብልዎ ዘሎ ኣሜሪካውያን እየ ዝብለኩም ናይ ብሓቂ እዚ ሰብ እዚ ጠቕላላ ነቲ ውጋእ ይተረድኦን ኣሎ እዮም ዝብልዎ ዘለዎ ስለምንታይ የስ ኣብ ብዙሕ ቦታታት ቦምቢ ገይሩ ይሃርም ከም ዘሎን ይዕኑ ከም ዘሎን ንፈልጥ ኢና ኩሉ ሰብ ከም ዝብሎ ዘሎ ፖለቲካዊ ኩናት እቲ ኩናት ግን ብቦምባታት ኣብ ዝኾነ ቦታ ስለ ደዝናብካ ዝውዳእ ኣይኮነን ይብሉ ኣለዉ ነቲ መሰረታዊ ንቁጠባ ናይ ዓለምና ዘገድስ ነገር ክትፈትሕ ክትክእል ኣለካ ሓይሊ እንተለካ ብልዎ ኣለዉ ክንዲዚ ዝኣክል ሓይሊ ኣለና ሰማያት ናይ ኢራን ተቆፃፂርናዮ ኣብ ዝደለናዮ ክንሃርም ንኽእል ትብል እንድሕር ኣለኻ then why don't you open that problem ነፍሲ ወከፍታት ሃዲድ ንሱ ዝገብራ ዘሎ ብግምቲ ኣልዮም ዝዛርብዎ ዘለዉ እንድሕሪ ክንዲዚ ሓይሊ ኣለኒ ኢልካ ትጭድር ኣለኻ ንግሆም ምሸትን ደን ከድካ ነቲ ወሽመጥ ሕርሙዝ ክፈቶ ቀደም ንስኻ ነዚ ኩናት ከይጀመርካ ከለኻ እቲ ወሽመጥ ሕርሙዝ ክፉት እዩ ነይሩ ማንም ፀገም ኣይነበሮን ስለዚ በዓልካ ፀገም ስለ ዝፈጠርካ እንድሕሪ ሓይሊ ኣለኒ ኢልካ ንግሆም ምሸትን ትጀሃር ኣለኻ then open ነቲ ንቁጠባ ናይ ዓለምና ረቢሽ ዘሎ ፀገም ንዑ ፍትሓዮ እንተደየለ ንግሆ ምሸትን መፂኻ ኣይትፈክረልና እዮም ዝብልዎ ዘለዉ ኤግዛክትሊ ኣሜሪካውያን ከምብልዎ ኣለዉ ካልኦት ዓለማት ድማ ተመሳሳሊ ያ ንግሆ ምሸትን መመፅኡ 30 መዓልቲ ደብዲብና ክንዲዚ ቦምባታት ኣዝኒብና ክንዲዚ ሃሪምና እናበለ ኣብ መወዳእታ እንታይ ክብል ኢሉ እዩ እዚ ኩሉ ገይሩ ነቲ ሽግር ከም ዘይፈትሖ እዩ ዝነግር frustrations amongst senior leaders just last night we had 200 dynamic strikes alone struck by U.S. bombers. You see, you don't get 10% of its power. He doesn't bluff, and he does not back down. You can ask Khomeini about that. The new blast. President Trump will make a deal. He is willing. And the terms of the deal are known to them. If Iran is not willing, then the United States War Department will continue with even more intensity. He has no plan. This guy has no plan. ነቲ ኩናት ንክፈትሖ ዝኾነ ይኹን ፕላን የብሉን ጀስት ቦምብ ምግባር ክቕፅል እያ ይድብል ዘሎ በታ ቦምብ ምግባር መጀመርያ ሓደ ሃገር ኣብ ታሪክ ን30 መዓልቲ ናንስቶፕ ብክልተ ሃገራት ከም ሕሱም ዝድብደብ ዘሎ ግንደይ ሰዓት
ኢራን ጥራይ ዘሎ ኣሜሪካ ድማ ሾክ ይወሪድዋ ደሎ ባይ ዘ ወይ እንታይም ዝብልዎ ዘሎ ልስን ኣብዚ እቲ ናይ ኩናት ፍኸራናቱ ዳርጋ መብዛሕትኦም ብግምጣል እዮም ዘንብብዎ ዘሎ ምክንያቱ ኣብ ባይታ ዘሎ ኩነታት እውን እናረኣዩ ከዱ ስለ ዘሎ there is this menu ናብቲ ኩናት ዝያዳ ዝዕዝዕዎ ዘሎ that Iran is dictating the pace of the war, that Iran hasn't actually degraded its military, that the US hasn't degraded Iran's military capabilities. Well, on the other hand, it's the opposite because the United States in particular has been blinded in the Persian Gulf. The Iranians spent a few weeks, the first 2-3 weeks of the war, just deliberately and meticulously destroying radar system after radar system and essentially leaving the US blind. That's why all of a sudden you see so many attacks landing inside Israel as well as in other places. Exactly. እንታይ ዝብል ዘሎ ኣብዚ የስ ኣሜሪካ ወታደራዊ ቅልጽም ናይ ኢራን ደምሲስና ዜሮ ጌርና ኢና ብሉ ይዛረብ ኣለዉ ንጎ ምሸትን ይብሎም ኣሎ but in reality መኒዩ ነቲ ሚሊታሪ ሓይልናቱ እናጥፍአ ዝኸይድ ዘሎ እናከሰረ ዝኸይድ ዘሎ ይብል ምክንያቱ ኣብ ምሉእ ማእከላይ ምብራቅ ዝነበረ ናትካ ወታደራዊ ቅልጽም ወይ እውን ወታደራዊ ቤዝስ ራዳራት ሶፊስቲኬትድ ቴክኖሎጂስ ናትካ እናተቃጸለ ዝኸይድ ዘሎ ናትካ ደይኮነን ስለዚ if you really care تناتكا تكنولوجي زغد سكانت نيرو ابزح بوتاتات زلو صلواتات ناتكا እናተዓጽዎ ዝኸይድ ዘሎ ንስኻ ኢኻ so you would actually worry about it ኣብዚውን ጽቡቅ ገይሮም እዮም ዝገልጹሉ ዘለዉ ዶናልድ ትራምፕ ይዕወት ኣለኹ ምባሉ ኣብ ባይታ ዓወት ኣሎ Is that a tenable plan? What is interesting is the Iran war was originally only focused on Iran, but Iran has been fighting back, launching missiles and strikes across the region, Kuwait, Qatar, UAE, but also it's ended up with the Straits of Hormuz and the Bab al-Mandab Straits, and of course across in Israel. The whole conflict seems to have expanded and potentially ስለዚ ሓደ ዝደክም ዘሎ ካብ ግዜ ናብ ግዜ እናተዳኸመ ይኸይድ ኣሎ ትብሎ ዶ ኣብ ክንዲዚ ደረጃ ብሎክ ክገብረካ ይኽእል እዩ ንእስራኤል ኣብ ዓዳ ብዙሕ ሓደጋ ደውርዳ ዘሎ ንስዑድያ ኣብ ዝተፈላለየ ቤዛት ናታ ናይ ነዳዲ ኢንፍራስትራክቸር ናታ ካልእ ሓደጋ ወሪድዋ ዘሎ ንኢማራት ግደፎ ንኢማራት ካልኣርስቲ እዩ ወሽመጥ ሓርሙዝ ዓፂሎ ንቀጠር ዳርጋ ካብቲ ኩነታት ተኣልያ ካልእ መንገዲ ከም ትደሊ ገይርዋ ኣሎ ኩዌት ናይ ኩዌት ዝገደደ እዩ ዝበሃል ዘሎ ኩዌት ኣክቹሊ ንኩዌት ድሞ ካብ ኢራቅ ዝብገስ ሓይሊ እውን እዩ ዝሃርማ ዘሎ ስለዚ ከምዚ ዓይነት ሓደጋ ኣውሪድሎም ንዘሎ ኣዳኺምናየና ስዒርናየና ኢልካ ምፍቃር ክሳዕ ክንደይ ካብ ክውንነት ዝተነፀለን ዝተባተኸን ምዃኑ ከምኡ ድማ ሓደ ካብቲ ዝብልዎ ዘለዉ ዋላ እውን ሕጂ ክወፅየ ኤግዚት ስትራቴጂ ደለለኹ ገለ ይብል እንተሎ ኣብ ሪያሊቲ ኖ መመሊሱ ክቕፅል መመሊሱ ናብቲ ኩናት ክኣቱ መመሊሱ ምስ ፈተውቱ ክበኣስ ከም ዝደሊ ዘሎ እዮም ዝነግሩ ዘለዉ ሓደ ካብዚ ክልተ ዓይነት ታክቲክ ዝጥቀም ዘሎ ዶናልድ ትራምፕ እዮም ዝብሉ በቲ ሓደ ቀልጢፉ ክወፅእ ይደሊ ኣሎ ክብሉ ከሎ በቲ ካልእ ድማ መመሊሱ ክኣቱ ዝደሊ ዘሎ እዮም ዝብሉ ዘለዉ ከተሓዘልኩም እየ ክልተ ዲፍረንት ኦፒኒየንስ ኣብ ዝስሙ Former Trump National Security Advisor John Bolton. He was also the U.S. ambassador to the United Nations during the George W. Bush administration. Ambassador, good to see you. So the president could address the nation tomorrow night at 9 o'clock, given that just today he said the United States doesn't need to open the strait in order to end the war, doesn't need to make a deal with Iran to end the war, and that regime change has already happened. What do you expect the president to announce tomorrow night? ሕጂ እንታይ ይብሉ ኣሎ ዶናልድ ትራምፕ ኣብ ዝሓለፈ ኣብ ዝዓረባ ዝገበራ ኢንተርቪው ናቱ እንታይ ኢሉ ኣሎ ዶናልድ ምስ ኢራን ዝኾነ ዝርርብ ወይ እውን ዲል ምግባር የድልየንን እዩ ንኢራን 10 ዓመት ንድሕሪት መሊሰያ ኣለኹ ወይ 15 ዓመት ንድሕሪት መሊሰያ ኣለኹ ወሽመጥ ሓርሙዝ ድማ ዘርከብ ርኪቡ ይኸፍቶ ተደሊኹም ንሕና ሪጂም ቼንጅ ኢልና ከድና ነቶም መራሕቲ ቀቲልናዮም ኢና መን ኣሎ ብቲ ስልጣና ይግድሰናን እዩ ብግምጣሉ ካብቲ ቀደም ንሱ ዝቆተሎም እቶም ዝበርትዑን ዝሓየሉን ቀንዲ ኣኽረርትን ናብ ስልጣን መፂኦም ከም ዘለዉ ዝንገር ዘሎ ስለዚ ረጂም ቼንጅ ንፅቡቅ ካል ይኮነስ ንዝኸፈ ተኸፊቱ ዝነበረ ወሽመጥ ሕርሙዝ ከም ዝዕፆ ገይሩ እዩ ዝኸይድ ዘሎ ስለዚ እንታይ ማለት እዩ እዚ ብኸመይ መንገዲ እዩ ነዚ ከም ዓወት ዝቆፅሮ ዘሎ ኢሎም ነዚ ናይ ቀደም ናይ ናሽናል ሴኩሪቲ ኣድቫይዘር ናቱ ዝነበረ ይሓተሉ I think he's going to announce that the victory has been achieved, the war is over, and Americans are coming out. I think he's not doing this on anything related to strategic concerns. He's worried about the price of gasoline at the pump in this country and the political ramifications. We have done a lot of damage to Iran. That's all to the good. It has destabilized the regime. Even Marco Rubio said that yesterday. The conditions are moving in the direction of possible regime change. Apparently, we're going to abandon that as an objective, if it ever was an objective. And I think it's going to leave Iran, unfortunately, although badly wounded, in a stronger position. They have shown they can close the Strait of Hormuz. They're cooperating with Russia much more closely than before. Russia's providing them intelligence to target American facilities and personnel. And ብሓፈሻ እንታይ እዮም ዝብሉ ዘለዉ ከም ትሪእዎ ዘለኹም ዶናልድ ትራምፕ ኣብ ደረጋ ኣብቲ ሃገራዊ ቴሌቭዥን ከዓ ነዚ ትሪእዎ ዘለኹም ብብዝሒ እዮም ዝገብርዎ ኣፅዋር ክንዲ ምንታይ ይሃርሙ ከም ዘለዉ ኣይ ቲንክ ተኣዚዞም እዮም ዝመስሉ ነቲ ኩናት
ጽቡቕ ዝኾነ ካቨሬጅ ኣይትገብሩሉን ኢኹም ዘለኹም ጽቡቕ ዝኾነ ሽፋን ነቲ ኩናት ስለ ዘይትገብሩ ዘለኹም ዝብል ዘረባ ኣለዎም ምክንያቱ እቲ ሚኒስትር ምክልኻል ናይ ኣሜሪካ ወይ ከዓ ሚኒስትር ኩናት ኢልዎ ዘሎ ተደጋጋሚ ነቲ ሚድያ ናይ ኣሜሪካ ክኸሶ ተሰሚዑ እዩ ማይክል ቦልተን እንታይ ይብላ ኣሎ ኣብዚ ዶናልድ ትራምፕ በሰንኪ እቲ ናይ ነዳዲ ፀገም ከምኡ ድማ ናይ ቁጠባ ናይ ስቶክ ማርኬት ናይ ቦንድ ማርኬት ናይ ትካል ኩሉ ከምኡ ድማ ዶናልድ ትራምፕ ተቐባልነት ናቱ እናንቆልቆለ ይኸይድ ስለ ዘሎ ካብዚ ኩናት እዚ በቃ ተዓዊተ ሃሪመ ኣጥፍየ ኢሉ ክወፅእ እዩ እቲ ዕላማታት ናቱ ግን ብምሉእ ኣይተሃረመን ንኩሉ ኣባላሽዩን ፀይቑን ልዕሊ ኩሉ ድማ ንመሻርክትና ኣብ ልዕሊ መሻርክትና ኣብ ቅድሚ መሻርክትና እቶም ዝሓመቕና ዕላማና ከነተግብር ዘይንኽእል ሰናፋት ምዃንና ኣፍሊጡና ይድወፅእ ዘሎ እዮም ዝብሉ ዘሎ ኣብ ኩሉ ንሰብዓ ዘረባ ሓንቲ ዘረባ እያ ዶናልድ ትራምፕ መሻርክቱ ድሕሪ ሕጂ ከኣምንዎ ከምዘይክእሉ ኣሜሪካ ብፍጹም ብመሻርክታ ክትእመን ከምዘይትኽእል ገይሮም ንክርዩና ንኣሜሪካ ኣሚኑ ዝኣተወ ዝኾነ ሓይሊ ወይ እውን ምስ ኣሜሪካ እምነት ኣቐሚጡ ንነዊሕ ክቕፅል ዝፍትን ኣብ መወዳእታ ሕማቕ ውርደት ከም ዘጋጥሞ ከም ዶናልድ ትራምፕ ካልእ ግዜ እውን ክመፅእ ይኽእል እዩ ገዲፍካ ራሕሪሕካ ጠንጢንካ ክኸይድ ከም ዝኽእል እዩ ዝንገር ዘሎ ስለዚ ኣሜሪካ ዶናልድ ትራምፕ ክወፅእ ይኽእል እዩ ይብሉ ኣለዉ ኣብዚ ብካልእ ግን ክወፅእ ኣይኮነን ብዝሰፍሐ ናብ ኩናት ከኣቱ ዝፍትን ዘለካ ይብሉና ኣለዉ መን እዩ ንና እዩ ተሓቂ ቀሲልና ክንርዮ ኢና ኣብዚ ስምዑ decision yet. Larry, I think that he is hoping that there is some sort of deal that emerges out of this with Iran. Do you see that as a potential possibility? No, none at all. In fact, what he's done today, and this is open source, I'm not revealing any classified information, they are deploying F-16s. New F-16s are being ferried out of Germany into Israel and or Jordan. They're not flying across France or Spain because they've said they don't want any U.S. aircraft to fly that way. A-10s have now departed the United States. A-10s are en route. There is only one reason for those. That is close air support for ground troops. That has no other mission. Apaches have also been loaded up. Hold on. They've used A-10s in the Straits. ስንታዮም ዝብሉ ዘለው ዶናልድ ትራምፕ ብዙሕ ነፈርቲ ብፍላይ ከም በዓል F-16 ዝበሃላ ነፈርቲ ካብ ጀርመን ዝነበሮም ዓበበይዝ ማለት እዩ ናብ እስራኤል ገፁ የምፅእ ከም ዘሎን ዳርጋ ብኸምኡ ድማ ፈረንሳይ ይኹን ጣልያን ብክልል ኣየርና ኣይትበርን ኢኻ ብምባል ምስ ዶናልድ ትራምፕ ክበኣሱ ቀኒዮም ስለዚ ብዙሓት ኣፅዋር ናቱ ናብ እስራኤል የቕርብ ከም ዘሎን እቲ ዕላማ ድማ ሓደ ዕላማ ጥራይ ክረኣየኒ ዝኽእል ይብላ ኣሎ እሱ ድማ ናይ መሬት ኩናት ናይ ባይታ ኩናት ወይ እውን እግረኛ ሰራዊት ክእቱ ስለ ዝኾነ ነቲ እግረኛ ሰራዊት ድጋፍ ክህቡ ዝኽእሉ ወይ እውን ሽፋን ክገብራ ዝኽእላ ነፈርቲ እየን ተን ዝእትወን ዘሎ ይብሉ ኣለዉ ስለዚ ዋላ እውን ተን ኣፓቺ ዝበሃላ ትሕት ኢለን ከጥቅዓ ዝኽእላ ሄሊኮፕተራት እውን ከምኡ ናብዚ ቦታ የቕርብ ከም ዘሎ ስለዚ ይወፅእ ዶ ይኮነ ዘሎ ሞር ከደናግሪ ዝፍትን ዘሎ ነቲ ዕዳጋታት ምክንያቱ ክወፅየ ክውድየ ኢሉ ነቲ ዕዳጋታት ቁሩብ ከረጋግኦ እሞ ከም ብሓድሽ ካልእ ኩናት ክገብር ይደሊ ከም ዘሎ እዩ ዝነግር ዘሎ እዚ ናይ ሓላፊ ናይ CIA ዝነበረ እዩ ስለዚ ከም ንሪኦ ዘለና ዶናልድ ትራምፕ መጀመሪኡ ይኮነን ከምዚ ምስ ኢራን ዲል ክገብርየ ኣብዚ ቅድሚ እዚ ኩናት ምጅማሩ ኣብቲ ኔጎሲዬሽንስ ዝግበር ዝነበረ ዲል ክግበር ይኽእል እዩ ተስፋ ኣለኒ እዩ እናበለ ይፀንሕ ድሕሪኡ ድማ ምስምማዕ ኣብዮም ናብል ስለዚ ተሓሶት ንኩናት ዝጥቀመሉ እዩ ሕጂ እውን እንተኾነ ኣብቲ ኩናት ፅቡቕ ይኸይድ የለን ግን ዕዳጋ ካብ ማራ ተበላሽዎ ስለ ዘሎ በቃ ክወፅእ ክብል ከሎ እቲ ዕዳጋታት ቁሩብ ድሓን ይኸውን ዝቕፅል እየ ክብል ከሎ ድማ መመሊሱ ርማዓብል ስለዚ ክወፅእ ክብል ቀኒ ከም ብሓድሽ ናብቲ ኩናት ተመሊሱ ክዋጋእ ከም ዝኽእል ዘርኢ ምልክታት ከም ዘለዎ እውን ይነግሩ ኣለዉ ስለዚ again mixed signals ዝብልዎ እዚ Larry, they've flown the A-10s at low altitude in the Straits to kind of shoot at Iranian fast boats. So I think there's a world in which the A-10s get used in theater for a different reason. That's the point. They're not. Anyway, ከም ትሪእዎ ዘለኹም እቲ ኩነታት ክሳብ ክንደይ እናተቐያየረ እናተበላሸወን ይኸይድ ከም ዘሎ እዩ ዝንገር ዘሎ ናው ሃገራት ዓረብ እንታይ ኣብዚ ጉዳይ እዚኣተን እንታይ እየን ክገብራ እንታይ የጋጥመና ኣሎ ናበይ ገፀን ክኸዳ ይኽእላ መጀመርያ ኩነታት ናተን ዘጋጥም ዘሎ መንርያ ድሕሪኡ እንታይ ዲፕሎማስያዊ ፃዕሪ ይግበር ኣሎ ክንርኢና International airports being hit by a drone attack targeting fuel tanks. Officials say the strike has caused a large fire and damaged fuel storage facilities at the airport. There are no reports of any injuries. And a tanker has been damaged off the coast of Qatar after being hit by a projectile. A British maritime monitoring agency says the incident happened about 30 kilometers north of the capital Doha. The vessel's hull has been hit above the waterline, causing damage but no ሃገራት ዓረብ ብብዝሒ ይህረማ ከም ዘለዋን ኩዌት ቀጠር ካልኦት ዝተፈላለዩ ሃገራት እውን ከም ዝተሃረመ እዮም ዝነግሩ ዘለዉ እዚ ኸ እንታይ ዘርእየካ ኢማራት ኢራን ናብዘን ሃገራት ዓረብ ትገብሮ ዘላ መጥቃዕቲ ይቕፅል ከም ዘሎ እዩ ዝንገር ብፍላይ ኣብ ኣሜሪካ ኣብ ጉዳይ ናይ ስዑድያ ሓደ ኣገዳሲ መልእኽቲ እውን ኣመሓላሊፋ ኣላ ኣብዚ እውን ከርእየኩም ክእል እየ
Breaking a moment ago, the State Department is warning Americans in Saudi Arabia now to exercise increased caution and shelter in place, telling U.S. government employees to shelter in place as well. This is the Secretary of War, Pete Hegseth, doubling down on President Trump's demands that European allies who were not consulted in advance of Operation Epic Fury now join the campaign, the U.S. campaign to reopen the Strait of Hormuz. Listen. Caution. ከም ትሪእዎ ዘለኹም እንታይ እዮም ዝብሉ ዘሎ ኣብዚ ብጉዳይ ናይ ስዑድያ እውን ተደጋጋሚ ዝዝረብ ዘረባ ንሰምዕ ኣለና ኣሜሪካ ካብቲ ኤምባሲናታ ካብ ስዑድያ ሰባት ልዑል ጥንቃቐ ክገብሩ ከም ዘለዎም እዩ ዝንገር ዘሎ እዚ ድማ እንታይ ዘርእየካ ስቲል ምስ ስዑድያ ዝኾነ ፀገም ኣጋጢሞዎም ከም ዘሎ ስቴት ዲፓርትመንት ኢሹ ሴኪሪቲ ኣለርት ኢን ሳውዲ አረቢያ ስለዚ ኢራን ከተጥቅዕ ትኽእል ስለ ትኽእል ዲካልእ ግን ኣብ መንጎ ስዑድያን ኣሜሪካን ሓደ ዘይነፀረ ኩነታት ኣሎ ብተደጋጋሚ ድማ ክመላለስ ንሰምዖ ኣለና እታ ነገራት ዓረብ ይህረም ኣለዋ ብተደጋጋሚ ኣብ ንብለሉ ዘለና ሕጂ እውን እንተኾነ ኣብ መንጎ ስዑድያን ኣሜሪካን ዘይምርድዳእ እናዓበየ ይኸይድ ኣሎ ቀጠር ኣብዚ ጉዳይ እዚ ዲፕሎማስያዊ ካምፔይን ጀሚራ ኣላ ነተን ሃገራት ከተምፅአን ናብ ዙርያ ወይ እውን ኣብ ሓደ መዕለቢ ንኸተብፅሖም ትፀራ ኣላ እስከ እንታይ ይግበር ኣሎ ዲፕሎማቲካሊ እዚኣ ክንሪኣ ንኽእል ኢና ንኣብነት Emir of Qatar is in the United Arab Emirates. Sheikh Tamim bin Hamad Al Thani and UAE President Sheikh Mohammed bin Zayed discussed the war in Iran and developments in the region. Well, this comes a day after the Emir visited Jeddah for talks with Saudi Crown Prince and King of Jordan. Qatar's foreign ministry says it's ready to help with any future negotiations to end the war. ከም ትሪእዎ ዘለኹም ናይ ቀጠር ኣሚር ማለት እዩ መጀመርያ ንስዑድያ ከይደ ነይሩ ስዑድያ ድማ ኣብ ስዑድያ ምስ ናይ ጆርዳንን ናይ ስዑድያን ተራኺቡ ነይሩ ቀፂሉ ድማ ሕጂ ናብ ኢማራት ከይዱ ኣሎ ስለዚ እንታይ እዩ እቲ ዕላማ እንድሕር ኢልካ ሓበራዊ መርገፂ ንክገብሩ ሓበራዊ ኣካይዳ ንክገብሩ ሓበራዊ ናይ ጂሲሲ ፖሊሲ ንክገብሩ ሓሳብ ስለ ዘሎ እዩ ዝበሃል ግን ኣብ ባይታ ድማ ነተንያሁ ድማ ካልእ ነገር ተዛሪቡ ነይሩ ምሲ ከነተሓዞ ዲና ነተሓዞን ካላርሱ ኮይኑ ነተንያሁ ሓድሽ ልፍንቲ የቆሙ ከም ዘሎ ተዛሪቡ ነይሩ ኣካለ ድማ ሃገራት ዓረብ ኣብ ዙርኡ ኮይነን ነቲ ንኢራን ክቃለስኦ ይዳለዋ ከም ዘለዋ ዝገልጽ ሓበሬታ መፅኡ ነይሩ ስለዚ ብፍላይ ኣብ መንጎ ቀጠርን ኢማራትን ንነዊሕ እዋን ከቢድ ዝኾነ ፍልልይ ነይሩ ስለዚ ኣብዚ ኩናት እዚ ካብ ዝጅምር ካብኡ ናብኡ ዝቀራረቡ እዮም ዝመስሉ ዘለዎ እቲ ምቅርራብ ግን ሕጂ ወላ እውን ተሪእኻዮ ክትሪኦም ከለኻ እዚ ፍሽኽሽኽ ዝብልዎ ዘለዎ ኣብ ባይታ ካልእ ኣርእስቲ ትርጉም እዩ ዘለዎ ስለምንታይ ናይ ቀጠር ይገብረሉ እንድሕር ኢልካ ስዑድያን ኢማራትን ዘለዎም ርክብ ፅቡቕ ስለዘየለ ቀጠር እዩ ሓበራዊ መርገፂ ናይ ጂሲሲ ክህሉ እንድሕር ክኢሉ ክገብር ዝኽእል ብግምጣሉ ግን ኣብዚ ጉዳይ እዚ ቀጠር ብተደጋጋሚ ምስ ኢራን ዝኾነ ይኹን ኩናት ወይ እውን ካልእ ተፃብኦ ክትገብር ትደሊ ኣላ ብግምጣሉ እቲ ኢማራት ዝበሃል ከቢድ ዝኾነ ስጉምቲ ኣብ ልዕሊ ኢራን ንክውሰድ ይፅዕር ከም ዘሎ እዩ ዝንገር ዘሎ ዳትስ ዋይ ድማ እስራኤል ምስ ሃገራት ዓረብ ይዘራረብ ኣሎ ክብል ከሎ ምስ ኢማራት እዩ ዝዘራረብ ዘሎ ሜይ ብባሕሬን ድማ እዚ ከዓ ከም ሃገራት ዓረብ ገይሩ ክሸጦ ይፍትን ኣሎ ሓደ ኣገዳሲ መድረኽ ኣቲና ከም ዘለና ኣብዚ ጉዳይ ናይ ዓረብ ድማ ኣገዳሲ እዩ እስከ ንቐጥር ንስማዓዮ Our views about any talks, if they exist, are consistent with our very principled position that all conflicts will end on the negotiation table, and we support all of these efforts. I'm not privy to the details of the current negotiations, but we stand ready to help, of course. ኩሉ ኩናት ኣብ መወዳእታ ብዲፕሎማሲ ከም ዝውድእ ኢና ንኣምን ዝኾነ ይኹን ኩናት ይኹን ዕግርግር ኩሉ ኣብ ጣውላ እዩ ዝውዳእ ስለዚ ነቲ ናይ ጣውላ ክግበር ዝኽእል ካብ ብሕጂ ዝኾነ ነገር ክንገብረሉ ንፈትን ካብ ብሕጂ ንኩሉ ክገብር ዝኽእል ዲፕሎማሲ ናይተን ጂሲሲ ክንገብር ፃዕሪ ክግበር ኣለዎ እዩ ዝብል ዘሎ but in reality this is far from ኣብ ሓደ መዕለቢ ዝቐረቡ ጌርና ከይንወስዶም ምክንያቱ at the same time ብሉምበርግ ኣውፅኦሞ ዝነበሩ ሪፖርት ተሪአኩም ንምንታይ ፍልልይ ከም ዘለዎም ንክትፈልጡ Journal reporting that the UAE could be willing to join the fight to force Hormuz open. How fundamental a shift is that from the UAE to be just so much more assertive? Yeah, well, let me just tell you and remind viewers that out of all of the countries in the Gulf, the UAE has intercepted and received the most incoming projectiles coming through from Iran, way above any other country. So, this is the starting point. And if you listen to some of the official commentary that's come out over the last few days, certainly one of the key messages is their resolve has been hardened. And it was only a couple of days ago that, for example, the CEO of ADNOC, the state-run energy firm... ሕጂ እንታይ ኢና ንሰምዕ ዘለና ኣብዚ ጉዳይ እዚ ኣብ መንጎ
ኢማራት ካብ ግዜ ናብ ግዜ አንጻር ኢራን ኣኽራሪ ዝኾነ ስጉምትና ወሰደት ትኸይድ ከም ዘላ ይዝነገር ዘሎ ኣብዘን ቀረባ ሰዓታት ጥራይ ሓደ ዜና ወፂኡ ዝነበረ ቀኒ እኳ ኣክቹሊ ዝኾነ ይኹን ኢራናዊ ብዘይ ገድስታይ ወረቐት ኣለዎ ናይ ኢማራት ናብ ኢራን ገፁ ከይመፅእ ዋላ ትራንዚት ከይገብር ኣብ ኖ ዝኾነ ይኹን ኢራናዊ ዜጋ ዋላ እውን ናይ ኢማራት መንበሪ ፍቃድ እንተሎ ዋላ ጎልደን ቪዛ እንተለዎ ብዝኾነ ይኹን መንገዲ ናብ ኢማራት ከይመፅእ ዋላ እውን ትራንዚት ክገብር ከይመፅእ ብምባል ጽኑዕ ዝኾነ ትእዛዝ ኣመሓላሊፎም ኣለዉ ኣብ ልዕሊኡ ክሳብ 500 ቢልዮን ዝኾኑ ናይ ኢራናውያን ኣሰት ተታሒዙ ይበሃል ኣሎ ሕጂ ድማ ናብዚ ኩናት እዚ ኣብ ጎኒ እስራኤልን ኣሜሪካን ኮይኖም ክኣትዉ ከም ዝደልዩ ኣብ ዎል ስትሪት ጆርናል ወፂኡ ኣሎ ስለምንታይ እዩ እንድሕር ኢልካ ድማ ምክንያቱ ክልተ ሰለስተ ስጉምትታት ኣብ ልዕሊኦም ይግበር ስለ ዘሎ እዩ ሓደ ኢራን ኣበርቲ እያ ትሃርሞም ዘላ ኣብቲ ክሪቲካል ኢንፍራስትራክቸር ናቶም ድማ ኣብ ዝሕምሞም ቦታ ትሃርሞም ከም ዘላ እዩ ዝንገር ዘሎ ኢማራት ኢዳ ክትብ ትደልየላን ኢራን ድማ ኢድኩም ከም ትቡ ክንገብረልኩም ኢና ኢድኩም ተደይብኩም ኢድኩም ክንቆርፀኩም ኢና ዝዓይነት እዩ ንኣብነት ኣብዚ እንታይ ትሪኡ ኣለኹም እዚ ፉጀራ ዝበሃል እቲ ወደብ ናይ ኢማራት ነዳዲ ከተውፅኣሉ ትኽእል ዝነበረት ኣገዳሲ ምዕቡል ወደብ ዝነበራ እዩ ፀገም ግን ኣብዚ ቦታ እዚ ብተደጋጋሚ መጥቃዕቲ ትገብር ስለ ዘላ ነቲ ስራሕ ከም ዘይሳለጥ ገብርዎ ዕዳጋታት ናይ ነዳዲ ላዕሊ ደይቡ ኣሎ ኢማራት ድማ ኣብዚ ላዕሊ ደይቡ ዘሎ ነዳዲ ክሸጥ ትደልላ ብፍጹም ኣይትሸጡን ኢኹም ብምባል ድማ ብተደጋጋሚ እንቅፋት ይፈጥሩሎም ከም ዘለዉ ይዝንገር ስለዚ እንታይ ዝበሃል ዘሎ ኣብ መንጎ እቲ ኩናት ዳርጋ ኣብ መንጎ እስራኤልን ኢራንን እኳ እንተበልካዮ ማዕረ ማዕሪ ወይ እውን ካብኡ ንላዕሊ ድማ ኣብ መንጎ ኢራንን ኢማራትን እውን ተቐይሩ ኣሎ ክንብሎ ንኽእል ኢና እዚ ከዓ ተደጋጋሚ ንሪኦ ዘለና ፊጀራ ዩኤስ ኦንሊ ኤክስፖርት ሩት that bypasses the Strait of Hormuz ስለዚ ክሳብ 1.8 ሚሊዮን በርሚል በዚ ቦታ እዚ ብፓይፕላይን ከውፅኡ ይኽእሉ እዮም ነዚ ከይውፅኡ ግን ብተደጋጋሚ ነቲ ወደብ እናጥቅዓት ኢራን ዕድል ከሊኣቶም ኣላ እዚ ከዓ እንታይ ዘርኢ ቁጠባ ናቶም ኣብ ዱባይ ይኹን ኣብ ካልእ ብምሉእ ተዓዝዩ ቱሪዝም የለ ገለ የለ ከቢድ ዝኾነ ፈተና ወሪዱላ ኣብ ዘሎ እንተወሓደ በዚ ናይ ነዳዲ ምሻጥ ገለ ከይከዱ ድማ ጠቕላላ በዚ ዝኸይድ መንገዲ እውን እንቅፋት ይገብሩሎም ኣለዉ ስለዚ ንኢማራት ብፍሉይ ታርጌት ጌራታ ከም ዘላ ዘርኢ ብዙሕ ጭብጥታት ኣሎ እቶም ኢማራት ድማ መመሊሶም ኣብ ጎኒ እስራኤልን ኣብ ጎኒ ኣሜሪካን ተሰሊፍና ንኢራን ክትሰዓር ኣለዋ ይብሉ ኣለዉ እቲ ዘሕዝን ክፋል ኣብ ቅድሚ እንታይ ንብል ፀኒና ከምዚ ዓይነት መርገፅ ሒዛ ከላ ኢማራት ዶናልድ ትራምፕ ነቲ ኩናት ገዲፍዎ እንተወፅዩ ኢማራት is going to be the biggest loser ምክንያቱ ንኣሜሪካ ኣሚና ያሳ ንሕና ኣብ ጎንኩም ኣለና ነዚ ኩናት ቀፅልዎ ኢራን ድማ ግድን ክትወድቕ ኣለዋ ዝብሉ ዘሎ ስለዚ መፃኢ ውሕስነት ናይ ኢማራት ከም ሃገር ከም ቁጠባ ከም ዝኾነ ይኹን ከም ኤንቲቲ ክትሪኦ ከለኻ ኢራን ክሳብ ዘላ እሞኻ ኢራን ተዓዊታ እንተወፅያ እሞኻ ካብ ፍቓድ ናይ ኣሜሪካ ወፃኢ ኣሜሪካ ተሳዒራ እንድሕር ከይዳ ኢማራት ቡጌራ ንጥፍኣታ ጥራይ ክትከይድ ትኽእል ወይ ምናልባት ኣብ እግሪ ኢራን ከይዶም ተንበርኪኾም ኢማራት ማለት ኣብ እግሪ ኢራን ወዲቖም ይቕረ ግበሩልና ድሕሪ ሕጂ ናትኩም መጋበርያ ክንከውን ኢና ብምባል ጉዳዮም ምስ ኢራን ፈቲሖም ክኸድሉ ዝኽእሉ መንገዲ ክህሉ ክእል ኸውን ፖለቲካ ስለ ዝኾነ ከጋጥም ዝኽእል እዚ ስለዚ ከም ንሪኦ ዘለና ኣብዚ ጉዳይ እዚ ዝያዳ ተኣሊኹ ዘሎ ሃገር ኢማራት እዩ ብኡ መንፅር ድማ እቲ መጥቃዕቲ ኣብ ልዕልያ ዝኸይድ ዘሎ እናበርትዐ ይኸይድ ከም ዘሎ እዩ ዝንገር ዘሎ ስለዚ ብብዙሕ መንገዲ ነቲ ቁጠባ ናይ ኢማራት ከምዚ ድስክል ይገብርዎ ኣለዉ ሌይቴስት ዝገበርዋ ስጉምቲ እንተሪኢኹም ንዖም ጥራይ ኣይኮነን ግን ቀንዲ ንዓታ ንኢማራት ታርጌት ክገብር ዝኽእል ስጉምቲ ዝስምዕዎ ነቲ ቁጠባ ናይ ኢማራት ብኩሉ መንገዲ ከም ዝርመስ እዮም ዝገብርዎ ዘለዉ Warning has raised global alarms as the West Asia war intensifies. The Islamic Revolutionary Guard Corps, or IRGC, has now threatened major American tech companies operating in the region. IRGC claimed it will begin targeting American companies in the region in retaliation for attacks on Iran and the killing of its top leaders. Iran's forces alleged that several global tech giants were complicit in what it described as the targeted assassination of Iranian officials. IRGC accused these companies of helping design and ስለዚ ሕጂ እንታይ እዮም ዝብሉ ዘለዉ እዚ እንተሪኢኻዮ ኣገዳሲ ስጉምቲ እዩ እንታይ ይብሉ ኣለዉ ናይ ኢራን ወታደራዊ ክንፊ ማለት እዩ ዝኾነ ይኹን ናይ ቴክኖሎጂ ካምፓኒ ኣብ ናይ ኣሜሪካ ቴክኖሎጂ ካምፓኒታት ኣብዚ ከባቢ ዘለዉ ታርጌት ናትና ክኾኑ እዮም ይብሉ ኣለዉ መነመን እዮም ንሳቶም ኣዝዮም ብዙሓት ካምፓኒታት እዮም ንሳቶም ሊስት ገይሮም ዘለዉ and these companies are available to logo ናቶም ከሪአኩም ብሓደ ኣኪቦም ከለዉ if there was one I can't find it. بزخونه انتهى يبلو لوبزي. This is a very interesting topic. كل زين تكنولوجي كامباني
ናይ ኣሜሪካ ቁጠባ ኣበን ዝምርኮስ ኣብነት ኣፕል ዲኻ ክትብሎ ማይክሮሶፍት ዲኻ ክትብሎ ጉግል ዲኻ ክትብሎ ፌስቡክ ዲኻ ወይ ከዓ ሜታ ዲኻ ክትብሎ ከምኡውን ተስላ እዘን ካምፓኒታት እዚኣተን ኣብዚኣቶም ትሰርሑ ዘለኹም ኣብቲ ኦፊሳት ናትኩም ክንሃርም ስለ ንኽእል እቶም ሰራሕተኛታት ካብዚ ቦታ እዚ ነብስኹም ኣውፁ ካልኣይ ድማ ኣብቲ ካዚ ትካላት እዚ ትቕመጡ ዘለኹም ሰባት እውን ካብዚ ቦታ እዚ ውፁ ትብሎም ኣላ እንታይ ማለት እዩ እዚ እንድሕር ኢልኩምኒ ድማ ንፁር ዘረባ እዩ ቁጠባ ናይ ኢማራት ብተዘዋዋሪ ክሪፕል ገብርዎ ኣለዉ እንታይ ማለት እዩ እዘን ትካላት እዚኣተን ኦፊሰን ዓፅየን ካብ ኢማራት ካብ ቀጠር እውን ካልእ ንክወፃ ይግድድወን ኣለዉ እንተደየለ ድማ ክንሃርም ኢና ስለዚ ድሮ ናቶም ነዚ ኦፊስ እዚ ንክሃርሞ ክከብዶ ይክእልን እዩ ሰራሕተኛ ናይ ከምዚ ዓይነት መጠንቀቅታ ተዋሂብካ ከሎ ኣነስ ኣብኡ ኮፍ ኢለ ዕድለይ ክርየ ዝብል ዘሎ ይመስለንን እተን ካምፓኒታት ኢሚድየትሊ ነቶም ሰራሕተኛታት ናቶም ዝግደሳ እንተኮይነን ኣብ ካልእ ቦታ ከውፅዎም ክፍትን እዮም ምስ ግዜ ድማ ከይምለሱ ንኽእሉ እዮም ምክንያቱ እቲ ሪስክ ፋክተር ክሳብ ዘሎ ከይለዩ ይኽእሉ እዮም ስለዚ እንታይ እያ ትገብር ዘላ ኢንዱስትሪ ናታ ትራንስፖርቲ ወደባት ናታ ከም ዘይሰርሕ ቴክኖሎጂ ሴክተር ናቶም ከም ዘይሰርሕ እቶም ንቴክኖሎጂ ኣሚኖም ኣባቶም ኢንቨስት ክገብሩ ዝደልዩ ዝነበሩ ካምፓኒታት ድማ ኢማራት ይኹን እዚ ጋልፍ ዘተኣማምን ቦታ ከም ዘይኮነ ኣብ ካልእ ቦታኦም ካልእ ኣማራፂታቶም ንክደልዩ ይገብርዎም ኣለዉ ስለዚ እቲ ፀወታ እዚ ሃንደበት ዝግበር ዘሎ ወይ እውን ብጌጋ ዝግበር ዘሎ ወይ እውን ሃንደበት ሓሪቆም ዝገብርዎ ዘሎ ዘይኮነስ ናይ ብሓቂ ስትራቴጂ ከምኡ ድማ ሜቶዶሎጂ ወይ እውን ሓደ መስርሕ ዝሓለወ መኣስ እንታይ ትገብር ስቴፕ ባይ ስቴፕ እናቀፀለ ዝገብርዎ ዘለዉ ኩነታት ኢና ንርኢ ዘለና ናይ ብሓቂ ድማ ዘገርም ኩነታት ይረአ ኣሎ እዚ ከዓ ኢማራት መመሊሳ ኣብቲ ዓዘቕቲ ተኣቱ ከም ዘላን ብርግፅ ዶናልድ ትራምፕ ካብቲ ቦታቲ ክወፅእ እንድሕር ኢሉ ድማ እቲ ዝኸፍአ ስዕረት ነተን ሃገራት ክኸውን ከም ዝኽእል They stood up and survived over the big bad American military and Israel. I mean, this is a strategic nightmare, and yet somehow it is still the preferable outcome. Yes, and that's what's so insane about it. Is we were really screwed either way, which is why we never should have been in this war. I'm just like thinking through all of the global ramifications, and I'm like, I cannot believe that we just blew up the global empire and then or the global economy. እዚ ስዕረት እዚ ኣብዚ ኢራን ከጋጥመና ዝኽእል ስዕረት ናይ ብሓቂ ነቲ ናይ ኣሜሪካ ኤምፓየር ክደምስስ ዝኽእል እዮም ዝብሉ ዘለዉ እዚ ከምዚ ኢሉ እናሃለዎ ከሎ ለንቀነ ሓደ መስደመም ዝኾነ ዜና ድማ ወፂኡ ኣሎ ንሱ ድማ እንታይ እዩ ኣሚን ኣይ ቲንክ እቲ ሓደ ግዜ ንሪኦ ዘለና ኩነታት እውን ነብሱ ዝኻለ መሰንበዲ እዩ ክትብሎ ትኽእል ኢኻ ኢራን ለንቀነ እንታይ ርያ ኣላ ይብልዎ ኣለዉ ኣብ ቅድሚት የከርየኩም ደልየ ነይረ ግን ሉክ ኣት ዲስ ኣብዚ እንታይ ርዩ ኣሎ መሲልኩም ኢራን ሓደ ዓብይ ኣንደርግራውንድ Iran's army on Tuesday unveiled its first underground base for fighter jets designed to withstand possible strikes by US bunker-busting bombs, state media reported. The base ካብ ምሕር ናይ ሚሳይል ሲቲ ስትራይክ ኮነ ሕጂ ድማ ነፈርቲ ኩናት ናቶም ክቕመጣሉ ዝኽእላ ኣንደርግራውንድ ወላ እውን እቲ ባንከር ባስተር ዝበሃል መዳፍዕ ናይ ኣሜሪካ ሃሪሙ ክረኽቦ ዘይክእል ሓድሽ ኣንደርግራውንድ ታነልስ ከም ዝሰርሑን ንዕኡ ከም ዘርአዩን ኣብ ቴሌቭዥን ናይቲ ሃገር ዘርአይዎ ኢና ንርኢ ዘለና ስለዚ ገና እዞም ሃገር እዚኣቶም ክፅንቀቕ ዘይክእል ሓይሊ ሒዞም ቀሪቦም ኣለዉ እዩ ዝበሃል ዘሎ ንክንደይ ክቕፅል ይኽእል እዚ ዜናታት ዝክርዩ ከለዉ ድሕሪ ሕጂ ጀታት ክገዝኡ ተኮይኖም እውን ኣብ ትሕቲ ምድሪ ከም ዝቕመጣ ክገብርዎን ከም ዝኽእሉ ኢና ንርኢ ዘለና ስለዚ ኣብ ትሕቲ መሬት ብዙሕ ስራሕን ብዙሕ ቴክኖሎጂን ኣማዕቢሎም ከም ዘለውን እዚ ድማ እቲ እንኮ ውሕስነት ንዓና ክኾነና ዝኽእል ንሱ እዩ ብምባል እዮም ዝገብርዎ ዘለዉ ሓደ በሉለይ ካልኣይ እስራኤል ለንቀነ ውርደት ናታ መወዳእታ ስለ ዘይብሉ ለንቀነ እንታይ ገይሮም መስለኩም እዚኣ እንተሪኢኹም ቁርባ ቡጌርኩምን ክትቀብፅዎም ትኽእሉ ትኾኑ እዮም ማለት ዘቕብፅ ነገር ብዙሕ እዮም ዝገብሩ እስራኤል እዚኣ ስምዕዋ እስኪ בעד חוק עונש מוות 62 48 מתנגדים ብዛዕባ እንታይ ትዛረብ ዘላ መሲልኩም ኣብዚ ሓድሽ ሕጊ እቲ ባይቶ ናይ ኣሜሪካ ባይቶ ናይ እስራኤል ሓድሽ ሕጊ ኣመሓላሊፉ ኣሎ ንብዓት ድመፃ ዘሎ እንታይ ዓይነት ሕጊ ስለ ዘታተቶት የፈሊጥኩም ዶ ናይ ሞት ፍርዲ ኣብ እስራኤል ዝበሃል ዲሞክራሲያዊ ዓዲ እዮም ዝብሉ ባይቶ ኣለና ኢሎም ኣብታ ዓዲ ኣፓርታይድ ስለ ዘለዎ ነቶም ፈለስጢማውያን ኣብ እስር ቤት ዘለው ናይ ሞት ፍርዲ ደስ ፔናልቲ ክወሃቦም እስራኤላውያን ገበን ተፈፂሞም ግን ልክዕ ከምኡ ናይ ሞት ፍርዲ ከም ዘይወሃቦም ስለዚ እታ ነዚ ኣናውስ ትገብር ዘላ እናነብዐት እያ ሻምፔይን ይሰትዩ ኣለዉ ንፈለስጢማውያን ንሞት ክፍረዱ ስለተባሃሉ ሻምፔይን ይሰትዩ ኣለዉ ናይ ብሓቂ ኣብ ልዕሊ ፈለስጢማውያን ዘለዎም ፅልኢ ኖርማል ፅልኢ ከም ዘይኮነ ኢኻ ትርኢ እሞ ከዓ ነዚ ኣብ ቴሌቭዥን እዮም ዘርእይዎ ዘለዉ ስለዚ ከም ንሪኦ ዘለና እታ ጋዜጠኛ እታ ረይወ ንብዓት መፂዋ וקימנו
וכישראל שהחיינו וקיימנו והגיענו לזמן הזה עם ישראל חי. እዚ ትሪእዎ ዘለኹም ድማ እቲ ናይቲ ቤንገቪር ዝብልዎ ናሽናል ሴኪሪቲ ሓላፊ እዩ ሕልፍ ዝበለ ፅልኢ ናይ እስራኤላውያን ዘለዎ እዩ ናይ ፈለስጢማውያን ዘለዎ እዩ እዚ ብብዙሓት መራሕቲ ኤውሮፓ ተኮኒኑ እዩ ብብዙሓት መራሕቲ ናይ ዓለም ድማ ተኮኒኑ እዩ ካልእ ዘራርባ ንፈለስጢማውያን ምክንያት ረኺቦም ኣለዉ ይቀትልዎም ነይሮም እዮም ሕጂ ግን ሕጋዊ ምክንያት ድማ ረኺቦም ኣለዉ ንክቀትልዎም ነዚ ድማ ከም ሓደ ታሪካዊ ፍፃሜ ዓብ ነገር ከም ዝገበሩ ነተንያሁ ድማ ነዚ ብምግባሩ ብፍሉይ ምስጋና ከም ዝግብኦ እዮም ተዛረቡ ዘለዉ እታ ነቲ ነጥፊ ትነግር ዝነበረት መራያ ተመስግኖ ነቲ ፕራይም ሚኒስተር ቴንክ ዩ ቨሪ ማች ኣይርስዖን እየ ነዚ ጌርካልና ዘለካ ሓለፋ ብሓቂ ኣብ ሓለፋ ኢኻ ጌርካልና ይብልዎ ኣለዉ ንፈለስጢማውያን ናይ ሞት ፍርዲ ንምሃብ ስለ ዝሓገዞም ብሓቂ ዘገርም እዩ ንሳ ፐርሰናሊ ነዚ ነገር እዚ ክትርስዖ ከም ዘይኮነት እያ ትነግር ዘላ ቨሪ ሲክ ብዙሓት ሰባት እናተገረሙ ዝተዛረብዎ እዩ ካልእ ኣብ መንጎ እዘን ሃገራት ዓረብ ሓደ ነገር ኣብዚ ቅድሚት እውን ከርየኩም ደልየ ፀንሐ ስዑድ ዓረብ ለንቀነ ብብዝሒ ትኽሰስ ከም ዘላ እዩ ዝንገር ዘሎ ንሱ ድማ ስዑድ ዓረብ ብዘይ ፍቃድ ናይ ኣሜሪካ ምስ ዩክሬን ናይ ዲፈንስ ዲል ብምግባራ ኣብ ኣሜሪካ ቁጥዕ ፈጢሩ ከም ዘሎ እዮም ዝነግሩ ዘለዉ ማርኮ ሩቢዮ ቁጥዕ ከም ዝተሰምዖ እዩ ዝንገር ዘሎ ስዑድ ዓረብ ተወዞ ዘላ ስጉምትታት ተደጋጋሚ ንኣሜሪካ ቻለንጅ ገብራ ከም ዘሎን ኣሜሪካ ድማ ቡ ሕጉስቲ ከም ዘይኮነት እዮም ዝነግሩ ዘለዉ እዚ እውን ኣካል ናይቲ ስዑድ ዓረብ ኣብቲ ኩናት ኣትያ ኣብ ጎኒ እስራኤል ኮይና ኣብ ጎኒ ኣሜሪካ ኮይና ኣንፃር ኢራን ግንባር ክትከፍት ብዘይ ምኽኣላ ብዘይ ምድላያ ክሳብ ሕጂ ቁጥዕ ኣሎ ኢማራትን እስራኤልን ድማ ብድሕሪ መጋረጃ ደፊኦም ስሒቦም ነዛ ስዑድያ ኣብቲ ኩናት ክእትውዋ እዮም ዝደልዩ ዘለዉ መሓመድ ቢን ሰልማን ግን ክሳብ ሕጂ ኣብቲ ኩናት ክኣቱ ይደሊ የለን ስለዚ ሓደ ካብቲ ንሪዮ ዘለና ቫይራል ዝኸውን ዘሎ ኣብ መንጎ ኣሜሪካን ስዑድያን ወላ ቀዳማይ ዶናልድ ትራምፕ ሕማቕ ዘረባን ፀርፍን ብዛዕባ መሓመድ ቢን ሰልማን ዝበሎ እውን ኣካል ናይቲ ዘሎ ፍልልይን በኣስን ኣብ መንጎ እዚኦም ክልተ ሃገራት ዘሎ ኩነታት ንዑ መጉልሕን መንፀባረቕን እዮም ዝብሉ ዘለዉ ነዚ ድማ ወሲኽካ ሕጂ ኣብ ባብኤል መንደብ ዝግበር ዘሎ ቅድድምን ወጥርን እንድሕር ወሲኽካ ኣሎ ስዑድያ ኣብቲ ኩናት ንክትኣቱ ከቢድ ስራሕ ዓብ ስራሕ እዩ ዝግበር ዘሎ ናበይ ገፁ ክወስድ እዩ ንቀርኒ ኣፍሪካ ንቀይሕ ባሕሪ እንታይ ክገብሮ እዩ ድማ ኔክስት ቶፒክ ናትና እዩ ኣብ መንጎ ድማ ከተሓዘልኩም ክፍትነ ሕጂ ናብ ዘ ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው ሌላ 30 ዓመት ያስፈልጋታል ብዬ ግን አላስብም በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ የፈለገ ብንወያይ ግን ለማጣት የፈጀብን 30 ዓመት ለማግኘት ይፈጅብናል ብዬ ግን አላስብም የኢትዮጵያ የቀይ ባህር ስትራቴጂ የህልውና ጥያቄ ነው። ሰሞነኛው የዓለም ቀውስ ደግሞ ይህ ስትራቴጂክ ትክክለኛ ብቻ ሳይሆን የማይቀየርና የማይታጠፍ የሀገራዊ ህልውና መሰረት መሆኑን በግልጽ አሳይቷል። የሰሞኑ የሆርሙዝ ባህረ ሰላጤ ውጥረትና በኳታር የራስ ላፋን የጋዝ ተቋም ላይ የደረሰው ጥቃት ዓለም አቀፍ የንግድ መስመሮችና የኢነርጂ መሰረተ ልማቶች ምን ያህል ተሰባሪ እንደሆኑ ሕያው ምስክር ሆኗል። ይህ ክስተት ከ120 ሚሊዮን በላይ ህዝብ ላላትና በማደግ ላይ ላለች ኢትዮጵያ በተረጋጋ እንታይና ንሰንበት ፀኒሕና ብልፅግና ኣብ ምንታይ ኣተኪሩሎ ስትራቴጂ ናቱ ኣብዚ ከቢድ ፀገም ኣጋጢሙሉ ኣብ ዘሎ እንታይ መዋፅኦ ይሓስብ ኣሎ ደጊሙ ደጋጊሙ ኣጀንዳ ናይ ባሕሪ መዋፅኦ ክኾነ ከም ዝኽእል ገይሩ ይሓሲቡ ዘሎ this is very interesting ምክንያቱ ኩነታት ናይ ኢትዮጵያ ካብ መዓልቲ ናብ መዓልቲ ኣብ ዝብእሰሉ ዘሎ መፍትሒ ክደሊ ኢኻ ትደልዮ ኖርማል መራሒ መፍትሒ ዘናዲ ከመይ ገይሩ ነዚ ዘለዎ ሽግር ክሰግሮ ይኽእል እቲ ሃገራዊ ቴሌቪዥን ግን ኤክሰሲቭሊ ኣብ ጉዳይ ናይ ባሕሪ ዘለዎ መርገፂ ትክክለኛ ከም ዝነበረ wish I can find of the translation is bullet point ገይሩ ላይ ነበር ዝኾነ ግን it doesn't matter እንታይ መሪፆም ኣለዎ ሳቶም ብልፅግና መሪፅዎ ዝነበረ ስጉምቲ እንታይ ማለት እዩ ኣፍ ደገ ባሕሪ ዘይብልና ክንነብር የብልናን ዝበሉ ኣብይ ኣሕመድ ክሳዕ ክንደይ ንርሑቕ ጥሚቱ ዝሰርሕ መራሒ ምዃኑ ክርዳኣልና ክኽእል ኣለዎ ስለዚ ወሽመጥ ሕርሙዝ ምዕፃው ውሲ ኣፍ ደገ ባሕሪ ክሳዕ ክንደይ ኣገዳስነት ከም ዘለዎ ተረዲና ይብላ ኣሎ ሪሊ ብልፅግና ዘያታ ርእስኹም ወሽመጥ ሕርሙዝ ምዕፃው ንስዑድያ ንቀጠር ኣፍ ደገ ባሕሪ ናሃለወካ እኹል ከም ዘይኮነ
أفضل جبهر ناتكات راين بينو خل كم زي كونه نبحرين أفضل جبهر راين تلقى خل كم زي كونه نكويت أفضل جبهر راين تلقى خل كم زي كونه نكالو تجراد دماكم كالو دما أوروبا بمولو جدف أفضل جبهر له أستراليا بمولو ببحر السخبابتها ناي أفضل ناي وش ما تحرمز مع صعوبك كسب كندي يسمع عمل له مغنيات إنرجي ناتهم كابت بوتا سلزي again these people are deluded أبكاله هو تتعطي ماله على ما جنا له نزر باز ندقبلكم زارنا سلام تايم تقول له أبزوان زي نخلو إذا أب إيران تفتيرا زلا زلوا سجم نخلو سجماتهم نسا كتشوفنا لهم تخليد مسلم زلوا مغنياته بالسنك أب إيران تفتيرا زلوا كمان ما أبوش ما تحرمز أجات إمزلوا كنا تات زجات أمنا هنا دادس أجم نخلو علم سأليلو نحنا دما نحنا دادس أجم أجات إمنا زلوا تراي كنا تشجر كوينا زلوا انتهيدا أفضل جب حرسنا زي بلنا كلايس أجم توصيخنا له يبلو أوكي أتى real problem ناتهم جن كل سفل يتولوا نحنا دادس أجم كبيرنا خوني يمتصل زلوا نتسرعت نقبل وكم زلوا يزن الجرزل نحنا دادي أبعلي دما كبير زخوننا بوليتيكاوي وتهدراوي نوتس أب تهجر زلوا نتسرعت كقلت لا بزي كل درجة بتحي وصلوا زلوا بمزجورة ما بتسقط له زلوا بوليتيكا دما أبعلي توصيغو ما مليسو سقطنا فطروا لي خيس لزلوا أنتي جبريم نزانا يفدق بحري أجندة كم توهبتهم بزي خاتفلت كموتنا ده اللي يقولوا كالك قدامنا نهلو أب كال أتوكيرهم كسر عز قبام نهلو ما مليسهم أبزي أقول دايزيا لق قبلونا نريم زلنا الزون هذا كابتي مرأيا نايتا أجندة ناتهم إن نرزلنا كمير ترى يمكن نحن خلنا نجن ويدا نداد رقيبكم دينا بركم انتاي تهزبي تبع حتى تندي ودي ناي غازنا انرجي نابز قربا امسينا كنتاتنا كن فتحين ايلوم دي زاربينا برون anyway that's the different story نغزل لنكنه اغاتي موم زلو ناي صقطنا ندادي دفترو زلو صقم بخل خنرينا Ethiopia enforces fuel measures as shortages disrupt transport. Authorities in Ethiopia have introduced fuel-saving measures as a deepening shortage disrupts transport and daily life. State institutions and companies are shifting to remote work, limiting vehicle use, and placing non-essential staff on mandatory leave to reduce fuel demand. The crisis follows supply disruptions linked to regional tensions involving the United States, Israel, and Iran, with long queues. حجي هابزن زحلفا ساعات رأنا ينقر انتو لحدا ناي نداد سأقم كاب جزيان اب جزي إنا بأسي خيد كم زلون ناي نداد سأقم ترايقنا يكوننا بيتوبيا زلو أبزوانزي كالا يتوساقي مسايا ميف سأقم أقات إمو مالو سلامتاين دحرين لادما ندادي كاب متن لعلنا خبرك خيد سلازغل دونالد بلتسقنا انتاي تاكتيك جميرو واقاتات دقوما نتو دقوما علي ووز نبري دقوما نخاليو IMF بتديل مس IMF سجيرو زروح بزر لجنزب نت ماركت ناتو ليبرالايز ويون كافتو خمزلون كل الدقومات دما كل علو خمزلون ترى داديوس لازم نبرة دقوما بلعنا دادي تلعي لنا يريو سلازي اتو دقوما كم بحد شو ملصق خمزلون نا IMF دما يلمن خمزلون بجاكم تردوني هاجركت فنجراني دليا سلازلا بجاكم تردوني بلو مالو أبزون كسمعوا تقوليهم ناي دقوما سمعوا الحالة የነዳጅ አቅርቦት እጥረት በኢኮኖሚያችን ላይ እና በማህበራዊ እንቅስቃሴያችን ላይ ሊኖረው የሚችለውን ተጽዕኖ ከወዲሁ መረዳት በአንድ በኩል ነዳጅን በቁጠባ እንድንጠቀም መመሪያ ያስተላለፈ ሲሆን በሌላ በኩል ግን አቅርቦቱን ለማሳለጥ በተባራሪ ገበያ ወይም ስፖት ማርኬት አማካኝነት በከፍተኛ ውድ ዋጋ በመግዛትና በማቅረብ ላይ ይገኛል። እስካሁን መንግስት 262 ቢሊዮን ብር ገደማ ነዳጅ ለመደጎም ጥረት አድርጓል። አሁን ላይ በየወሩ ከ15 እስከ 20 ቢሊዮን ብር ገደማ በመደጎም ላይ እንገኛለን። በእኛ ሀገር ሁኔታ ከሌሎች ሀገራት በተለየ ሁኔታ ልንከተል የፈለግነው ማህበራዊ እንቅስቃሴዎች ስለዚህ ከም ትሪእዎ ዘለኹም እቲ ናይ ነዳዲ ፀቕጢ ነቲ ብልፅግና እቲ ዝኸበደ ፈተና ኮይኑዎ ዘሎ ምዃኑ እዩ ዝንገር ምክንያቱ ነዳዲ ሳን ጥራይ ደይኮነ ዘሎ ዋላ እውን እቲ ዋጋ ተራ ህዝቢ ክፃወሮ ዘይክእል እዩ ምክንያቱ እቲ ርሱን ዋጋ ናይ ነዳዲታት ሰብ ንትራንስፖርት ድዩ ንካልእ መግቢ ዝጥቀመሉ ብኡ መንፅር ክኸብር ስለ ዝኾነ እቲ ዘሎ ዝቕባበ ንሰማይ ይክድይብ ስለዚ ነቲ ነዳዲ ንክሕስር ብኽሳራታት ናቱ ድጎማ ክገብር ኣሎ ድጎማ ድማ በታ IMF ፕሮግራማት ይዎ ዘሎ ኣይፍቀዶን እዩ ምክንያቱ ንሱ ድጎማ ስለ ዝገብር ነቲ ኤክስፖርት ማርኬት ማኒፑሌት ስለ ዝገብር ድጎማ ዝበሃል ኣይፍቀድን እዩ ስለዚ ኣብ መንጎ ክልተ ዓበይቲ ጎቦታት ኣትዩ ተቐርቂሩ ከም ዘሎ እዩ ዝንገር ዘሎ ኣብዚ ትሪእዎ ከም ዘለኹም ማሲቭ ሰብሲዲስ ይብላሉ the government has spent approximately 262 billion ብር on fuel subsidies ስለዚ ድጎማ ይገብር ኣሎ እዚ ክልኩል እዩ ስለዚ ብIMF ንዑ ንምሽፋን currently it spends 15 to 20 billion ብር monthly to keep the prices manageable for the public again ሕጂውን እንተኾነ ብዙሕ ገንዘብ ንወርሒ እናጥፈ ክሳብ 20 ቢልዮን ገንዘብ እናጥፈ ነቲ ዋጋታት ሰብ ከም ዝኽእሎ ክገብር ይፍትን ኣሎ
أتنريا زلنا تساقم كينات نيران لما نتواقاتات سبك تصورا هم زيكل كوزديو شعو كتصمم زيكل هزبن تلكا نتو كناتات نخيسو كخي زيكل ويون ولا ونتو قرصنا يتهاجر النبابرانا يتهاجر كبيدي بزي لوتشي نخت نبر زي الكتريك نخت نبر كله تي منابرو تيك أديس أبابا for example تي زلو هاي رايز دو قلو دو نهري الكتريك نوي وان زي اللي كسع كندي حدا قا كوردو يتتقرصي كرداكا خلالو ስለዚ ኣትዮሞ ዘሎ ከቢድ ዝኾነ ፈተና እዩ ካልእ ጎኒ ጎኒ ናይዚ ዝግበር ዘሎ ድማ ሓንቲ ኣብዚ ኣብቲ ናቶም ሚድያ ወፂኣ ዝነበረት እያ ሓድሽ ዜና ማለት እዩ ክሳብ over 650 including government officials detained as Ethiopia cracks down on illegal field trade and amid deepening shortages ክሳብ 650 ልዕሊ 650 ሰባት ኣብቲ ናይ ነዳዲ ዘይሕጋዊ ዕዳጋ ተዋፊሮም ዝፀንሑ እቲ መንግስቲ ከም ዝኣሰረ እዩ ዝነግር ዘሎ እዚ ኸ እንታይ ዘርኢ ዘሎ እቲ መንግስቲ ንኩሎም ሓለፍቲ ዝተፈላለዩ ሓለፍቲ እናኣሰረ ሽግር ይፍጠር ከም ዘሎ ነቲ ሽግር ክፈትሕ ይፍትን ከም ዘሎ እዩ ዝነግር ሲራክ ባህል ብድማ ተቐቢሉ ሓንዳሓን ተረዲናኩም ኣለና ነቲ ስርዓት ክግንፅልዎ ዝኣለዩ ወይ ዝፈተኑ ክኾኑ ክእሉ እዮም ኣምሲልኩም ሽሙ ነዳዲ ተኣስርዎም ስለ ዘለኹም እምበር ስለዚ ፓብሊክ ዲስኦቢዲየንስ ማለት ኣንፃሩ ዝተንስውን ክኾኑ ክእሉ እዮም بس ندادي أتعايزو زبلهم زلو نابلة صبوز غانا متنبهي هيبوهم نيرو زوانتايو Ethiopian authorities have detained including government officials in connection with illegal field trade and hoarding ስለዚህ ندادي بخبر واقع بسألي مداقات شتو زلو كمون ندادي ناوصدو زحبو زلو منتان تواقان العلن خيد نعتاتو ونسو قمتتاتي وسط كم زلو أيوم زنقر زلو authorities also seized more than 720,000 liters of fish كسب 920 شح الليترو ناي ندادون كاب استفلالي بوتاتات كحزو خمس خالي زنقر زلو we'll see بخمس من قد كفتح يخلد تساقم I don't know but time will tell جزيه كفتحو زغل جزيه كملسو زغل حتى تاتينا نرزل لنا ازي اكال نايتي از فتر زلو بوليتيكاو النوتي ابتاع عدك خون كله ببزح ملكع كرا زلو ويو ኢትዮጵያ ኣትያቶ ዘላ ጉዳይ by the way ናይ ነዳዲ ፀገም ኣብ ኢትዮጵያ ጥራይ ኮነሲ ኣብ ዱባይ እውን ትማሊ ከም ዝተራየ ምክንያቱ ካብ ዕለት ሓደ ጀሚሩት ዋጋ ናይ ነዳዲ ክሳብ ብ7% ክውስኽ ከም ዝኽእል ሓድሽ ሕግታት ኣትዮም ስለ ዘለው ሪጋታት ናይ ነዳዲ ኣብ ዱባይ እውን ሕልፍ ዝበለ ከም ዝነበረን ቫይራል ኮይኑ ከም ዝነበረን ዝዝከር እዩ ሕጂ እውን እዚ እውን ንሪኦ ዘለና ኩነታት ኣዝዩ ከቢድ እናኾነ ክኸይድ ከም ዝኽእል ኣብይ ኣሕመድ ድማ ኣይኮነን ንዑ ክሕግዝዎ እቶም ንዑ ክሕግዙ ዝሓሰቡ ንባዕሎም ከቢድ ሓደጋን ከቢድ ክሳራን ወሪድዎም ከም ዘሎ እዮም ዝንገሩ ዘሎ ኩሉ እዚ ንሪኦ ዘለና ድማ ብልፅግና ካብቲ ኩሉ ዘለዎ ፖለቲካዊ ሕቶታትን ፀገማትን ዘይንእስ ኣዝዩ ከቢድ ናይ ቁጠባዊ ሽግር ገጢምዎ ከም ዘሎ እዩ ዝንገር ዘሎ ንሕና ነቲ ኩነታት ናይ ባሕሪ ጥራይና ክንከታተል ካልኣይ ኣብ ከባቢ ኣብ ደገ ባሕሪ ናትና ሓደ ኣገዳሲ ምዕባለ ይመፅእ ከም ዘሎ ይንገር ኣሎ ወሪዛት ኣብዚ ስምዕዎም ድሓን ክልተ ነገራት ከርየኩም እየ መጀመርያ እቲ የመን እንታይ ክገብር ይደሊ ከም ዘሎ Yemen has now officially entered the war involving the United States, Israel, and Iran. A statement has been issued from Yemen claiming that it has launched dozens of missiles toward Israel. Israel has also confirmed these missile attacks. Yemen, which is considered one of Iran's major allies, has now threatened to block the Bab el-Mandeb Strait after the Strait of Hormuz. It is important to remember that last year, Yemen had effectively disrupted traffic through the Bab el-Mandeb Strait, which led to nearly 10% of crude oil exports to Europe being affected. Later, when a ceasefire was reached in Gaza, Yemen allowed the passage to resume. With the Strait of Hormuz already under disruption, the world is facing an economic crisis. Prices of crude oil and natural gas are continuously rising. If the Bab el-Mandeb Strait is also closed, it could cause severe global consequences. On them, right? And if what could tell our viewers what the Yemenis could do there? I mean, it's not just about what they could do, it's what they already did, Rick. Like for more than a year, the Yemenis kept a stranglehold on the Bab el-Mandeb Strait, where I want to say about 13%, if I'm not, my figure's not incorrect. 10% gas and 12% oil. Yeah. There you go. Crosses through the Bab el-Mandeb Strait, which is even smaller than the Strait of Hormuz. And for about a year and a half, the Yemenis kept control of this, and the US deployed warships and the EU deployed warships, and they had to go back with their tails between their legs because they couldn't degrade Yemen militarily enough, despite bombing.
እጅውን እንታዮም ዝብሉ ዘለው ሓደ ካብቲ ነቲ ቁጠባ ናይ ዓለምና ልቡ ኣጥፊሉ ዘሎ ጉዳይ እንተሎ ናይ ሑቲ ስጉምቲ እዩ ሑቲ ስጉምቲ ናቱ እቲ ዝበለፀ ካልኩሌሽን ይወስድ ከም ዘለዎን ካብዚ ሕጂ ዘለዎ ኩነታት ነቲ ቁጠባ ናይ ዓለም እናንበበ ይኸይድ ስለ ዘሎ ምስ ኢራን ድማ ፅቡቅ ዝኾነ ኮኦርዲኔሽን ከም ዘለዎ እዩ ዝንገር ዘሎ ስለዚ ክልቲኦም ኮይኖም ንክልቲኡ መስመራት ንክዓፅዎ ዘሎ ተኽእሎ እናዓበየ ይኸይድ ኣሎ እዚ ኸ እንታይ ዘርእየካ ባቤል መንደብ እቲ ዝቐለለ እዩ ንክትዓፅዎ ምክንያቱ ኣዝዩ ፀቢብን ብቐሊሉ ክትዕወተሉ ትኽእል ነገር እውን ስለ ዝኾነ ክልቲኦም መስመራት ድማ ኣብ ኢድ እዚኦም ሓይልታት ኣብ ኢድ ኢራንን የመንን ወዲቑ ከም ዘሎ እዩ ዝንገር ዘሎ ዶናልድ ትራምፕ ድማ ኩሉ እቲ ክገብሮ ዝኽእል ወይ እውን ኩሉ እቲ ዝፈተኖ ክሳብ ሕጂ ነዚ ፀገም እዚ ክፈትሖ ወይ ክቕይሮ ከም ዘይከኣለ ይንገር ኣሎ ናው ልክዕ ነዛ ቪድዮ እናገበርኩ ከለኹ ኣብዛ ሕጂ በፂሕያ ዘለኹ ከለኹ ዶናልድ ትራምፕ ሓድሽ ሓበሬታ ኣብ መዓልታዊ እንድዩ ኣብ ሰዓታት እንዲ ደውፁ ዘሎ ዜና ዳርጋ ከቢድ እዩ ንኩሉ ፈለው ክትገብሮ እንታይ ይብላ ኣሎ Iran's new regime president, much less radicalized and far more intelligent than his predecessor, has just asked the United States of America for a ceasefire. We will consider when Hormuz Strait is open. Free and clear. Until then, we are blasting Iran into oblivion, or as they say, back to the Stone Ages. President ዶናልድ ጄ ትራምፕ ኢሉ ፅሒፍን ለማለት ኣብቲ ትሩ ሶሻል ዝብል ናቱ ናይ ሶሻል ሚድያ ካምፓኒ ኣለዎ ኣብ ናቱ ፕላትፎርም እዩ ዝፅሕፍ ሕጂ እንታይ እዮም ዝብሉና ዘለው ኣነ ብኸመይ ክትርድዎ ትኽእሉ ዶናልድ ትራምፕ ሓደ ፕሬዚደንት ናይ ኢራን ፕሬዚደንት ፔዜሽኪያን ሓድሽ ፕሬዚደንት ዝብሎ ዘሎ ናይ ቀደም ፕሬዚደንት እዩ እቲ ፕሬዚደንት ናይ ኢራን ዝነበረ ቅድሚ እቲ ረጂም ቼንጅ ገይረዮ ዝብሎ ዘሎ the same president እዩ ኒው ፕሬዚደንት ኢኻ ይብሎ ኣሎ there's no change up to political structure ናይ ኢራን ማለት እዩ so president Pezeshkian ቅድሚ ኩናት ፕሬዚደንት ሲዩ ነይሩ still president ዘሎ ሲዩ ልስልስ ዝበለ ፖዚሽን ከም ዘለዎ ቀደም እውን ይፍለጥ ነይሩ ካብቶም moderate political stance ዘለዎም እዩ ትማለ ኣቢሉ ሓደ ፅሑፍ ፅሒፉ ነይሩ ንሕና ክንረዳዳእን ነዚ ኩናት እዚ እውን ንክንፈትሖ ድሌት ኣለና እዩ ነዚ ክንገብር ግን ድሌታትና ኣብ ግምት ዝእቱ ምርድዳእ ክገብረልና ልዕሊ ኩሉ ድማ ጋራንቲ ክህብ ዝኽእል ሓይሊ ምዝህሉ ኢሉ ነይሩ ዶናልድ ትራምፕ ኣብ ድራማ ስለ ዝነብር ደንጉዩ ርኢዎ ነቲ ዜና ደንጉዩ ስለ ዝረኣዩ ሕጂ ንዑር እዩ በቃ ተሓጒሱ ኢራን ምቁራፅ ናይ ተኽሲ ክገብር እየ ትብል ኣላ ኢሎም ከምኡ ዝበለ የለን ቀዳማይ ነገር ኣብዚ ክርዳእና ዘለዎ ኣብ ኢራን እቲ IRGC ዝበሃል ዘሎ እቲ ወታደራዊ ክንፍን እዚ ሱፕሪም ሊደርን ጥራዮም ዝመርሑ እቶም ፖለቲካውያን መራሕቲ ስልጣን የብሎም ኣብዚ እዋን እዚ ኣለዎም ስልጣን ግን ኩናት ጠጠው ከብሉ ወይ እውን ዓብ ውሳነ ንክገብሩ መሰል የብሎም ሓይሊ እውን የብሎም ስልጣን እውን የብሎም ስለምንታይ ሃገር ኣብ ኩናት ስለ ዘላ ነቲ ኩናት ዝመርሕዎ ዘለዎ ድማ እቶም ወታደራውያን መራሕቲ እዮም እቶም ወታደራውያን መራሕቲ ምስቲ ፖለቲካውያን መራሕቲ ካብ ሚእቲ ብሓደ ኮይኖም ዝሰርሑ ኣለዎ ክንብል ኣይንኽእል ኢና እዚ ሓድሽ ሱፕሪም ሊደር ኮይኑ ዘሎ ድማ ንባዕሉ ካብቲ ናይ ፖለቲካል ስትራክቸር ናብቲ ሚሊታሪ ስትራክቸር እዩ ዝያዳ ዝቐርብ እዩ ዝበሃል ቀንዲ ደገፍ ናቱ ወይ ቀንዲ ቅርበት ናቱ ካብ ቀደም ካብ ኣቦ ንላዕሊ ምስዚኦም ወታደራውያን ክንፍናቶም ማራዩ ቅርበት ዘለዎ እዩ ዝበሃል ስለዚ እዚ ዝብሎ ዘሎ ዶናልድ ትራምፕ ኣብ ህውተታን ዓጀውጀውን ኣትዩ ስለ ዘሎ እምበር there is nothing ሓድሽ ነገር ዝተፈጠረ ወይ እውን ፍሉይ ነገር ዝተፈጠረ የለን ይላገፅሉ ድማ ኣለዉ ክሳዕ ክንደይ ዓቕሉ ፀቢብዎ ከም ዘሎ እዚ ሰብ እዚ ካብዛ ኩናት እዚኣ ንክወፅእ ክሳዕ ክንደይ ተሸጊሩ ከም ዘሎ እዮም ዝነግሩ ዘለዉ and this tells you one thing ዶናልድ ትራምፕ ነዚ ሕጂ ዘለዎ ነዚ ሕጂ ኣጋጢምዎ ዘሎ ኩነታት ንክሰግሮ ኣብ ኢዱ ከም ዘይኮነ ዝሕዝን ክፋልስ እዩ ወላ እውን ኤግዚት ንክገብር ኣብ ኢዱ ከም ዘየለት ስልጣን እቲ ኩሉ ነገር ክገብሮ ዝደልሲ ኣብ ስልጣኑ ኣይኮነን ዘሎ እዚ ኸ እንታይ ትፈጥር another big trouble ተፈጢሩ ከም ዘሎ ኢና ንርኢ ዘለና እቲ ኩነታት ናይ ቀርኒ ኣፍሪካ ድማ ንወሽመጥ ሕርሙዝ ጥራይ ኮና ንርኢ ዘለና ባቤል መንደብ ንባዕሉ ንዑ ከይተንከፉ ከለዉ እዮም ኢራን ክንዲ ፀብለልትነት ገይሮም ዘለዉ ኢራን ነቲ ወሽመጥ ሓርሙዝ ከይዓፀወቶ ከላ ቅድሚ ዓመት ትዝክሩ እንድሕር ኮይንኩም ሑቲ ግን ነዚ ባቤል መንደብ በይኖም ዓፅዮም ነይሮም በይኖም ኢራን ኣይዓፀወትን ነይረሽ በይና ድማ ኣሜሪካን እስራኤልን ይድብድብዋ ነይሮም በይኖም ድማ መኪቶሞ ወፂኦም ማለት እዩ ሕጂ እውን እንተኾነ ኣብ ኢዶም ዘሎ ኩነታት ክሳዕ ክንደይ ለቨሬጅ ከም ዘለዎምን ሓይሊ ከም ዘለዎም ይርኢ ኣለዉ ስዑድያ ዳ እንታይ ክትገብር እያ ኣብዚ እንድሕር ኢልካ ትም ስዑድያ ትም ዝበልኩም ተገበርኩም ዝገበርኩም ተገበርኩም ትም ኣብዚ ጉዳይ እዚ እተው እንተበልካ ትም ስዑድያ ኣብያ እያ ዘላ ምክንያቱ they have a lot to lose ብዙሕ ክሳራ ኣለዎም ኣብዚ ጉዳይ እዚ እንድሕር ኣትዮም ሑቲ እንታይ ክገብሮም ከም ዝኽእል ኢራን እንታይ ትገብር ከም ዘላ ኩሉ ርኦም ኣለዉ ስለዚ there is no
ንሳቶም ክገብርዎ ዝኽእሉ የለውን ገለገለ ኣብ ስዑድያ ተፈራርሃላ ናብ ኩናት ክትኣቱ ትኽእል እያ ኣምዚ ክትገብር ትኽእል እያ ብላ ብላ ኣሃማ ከምዚ ዶ ዝበሃል ዘረባ ንሰምዕ ኣለና but in reality ስዑድያ is doing nothing and saying nothing just ነቲ ኩነታት ፖለቲካዊ መፍትሒ ክርከበሉ ዝኽእል ተኮይኑ እቲ ኩናት መፍትሒ ክግበረሉ ዝኽእል ተኮይኑ ብላብላ እዮም ዝብሉ ዘሎ ንስዑድያ ኣብዚ ኩናት እዚ እንድሕሪ ኢትዮማ ድማ the biggest ዝዓበየ ክሳራ ናይ ስዑድያ ኣብ እዩ ከጋጥም ከምዚ ንሪኦ ዘለና ከባቢና ዝለዓለ ተደላይን ብዝለዓለ ማዕከል ናይ ስዕበትን ኮይኑ ዘሎ እዩ ነዚ ድማ ኩሉ ግዜ ክንዝክሮ ዘለና እተን ኣብ መንጎ ክልተ ዓበይቲ ሃገራት ዓረብ ዝካየድ ዝነበረ ድማ ስቲል እቲ ውድድር እትሎ እዩ which is ቅድም አንድ የዘለልኩት ነገር ነበር ጦርነቱ አንዱ ያለዘበው እኛ ጋር ጦርነቱ እንዳፈነዳ የቆየው ሌላው ነገር ምን መሰለህ ሳውዲና ኤምሬት ከፍተኛ ፉክክር ውስጥ ገብተው እነሱ ነበሩ ነገሮች እያጦፉ ያሉት አሁን ሁለቱም በራሳቸው ነገር ተጣምደዋል ሆኖም ግን አብይ ሄደው የዛሬ 2 ሳምንት 3 ሳምንት አካባቢ ነው ከዛ ወዲህ ብዙ ነገር ተካሂዷል ወደ ጦርነቱ እኮ ሲገባ ኢራንን በ3-4 ቀን በ5 ቀን ደቁሰን ወደ ኖርማል ህይወት እንመለሳለን የሚል ግምት ነው ያ አለመሆኑ ነገሮችን በየጊዜው አሰስ እንዲያደርጉ ቢያስገድዳቸው ይመስለኛል ያም ሆኖ ግን የኢራን ጦርነት ጋብ ካለ በኋላ ኤምሬት ሱዳንን ጊባ ማድረግ አትችልም አየ ሰሞኑን የሆነ ያለው ነገር በኋላ ላይ ማለት ነው ሶማሊያ ውስጥ እናነሳለን ለብቻው ሶማሊያ ውስጥ የሆነ ያለው ነገር ስታይ ሱዳን ውስጥ የሆነ ያለው ነገር ስታይ ዩኤኢ በጣም ከፍተኛ ገንዘብ ሱዳንና ኢትዮጵያ ላይ ኢንቨስት አድርገዋል ሕጂ እዚ ጉዳይ እዚ ደጊምና ደጋጊምና ብዙሕ ግዜ ዝረኣናዮ እዩ ብሰፊሕ ድማ ክንርድኦ ዘለና ኢና ሓደ ካብቶም ኣብ ፖለቲካ ናይ ኢትዮጵያ ነቲ ኩነታት ናይ ቀርኒ ኣፍሪካ ድሓን ዝኾነ መረዳእታ ዘለዎ እውን ነቲ ኩነታት ኣፅቢቡ ጥራይ ዘይኮነ ኣግፋ ሓቢሉ ክሪኦ ዝፍትን ጀዋር እንታይ ዝብል ዘሎ እዚ ጉዳይ ናይ ዞባና ብብዙሕ መንገዲ ኢኻ ክትሪኦ ዘለካ ብልፅግና ወይ እውን ኣብዪ ኣሕመድ ዝኸዶ ዘሎ ካብ ነፍሱ ዝብገስ ኣይኮነን ንብላ ኣሎ ኢማራት ኣብዚ ከባቢና ኣብዚ ቀርኒ ኣፍሪካ ክሳብ 30 ቢልዮን ዝኸውን ገንዘብ ኢንቨስት ገይራላ እዩ ዝበሃል ዘሎ ጋድ ነውሳ ምንታይ ኢንቨስት ትገብረላ እንተወሓደ ብኮራፕሽን ገለኒ እምበር ዝርአ ነገር ከምዘየለ እዮም ዝነግሩ UAE and Saudi Arabia are in high stake rivalry ስለዚ ክልቲኦም ሃገራት ኣብ ከቢድ ዝኾነ ውድድር እዮም ዘለዉ ከቢድ ዝኾነ ውድድር ድማ ካብቲ ናይ ቀደም ብዝበለፀ እቲ ውድድር ሕጂ ክዓቢ እዩ and I'm telling you this many times ኣብዚ ቻነልና ብተደጋጋሚ ንነገረኩም ዘለና ኢና እዚ ውድድር ናይ ዘን ክልተ ሃገራት ካብቲ ዝነበሮ ንላዕሊ ክቕፅል ከም ዝኽእል እዮም ዝነግሩና ዘለዉ ስለምንታይ እቲ ከባቢ ንሶም ዝነብሩሉ ዘለዉ ንባዕሉ ውሕስነት ከም ዘይብሉ በርሂሎም ኣሎ ስዑድያ ይኹን ኢማራት ይኹን ካልኦት ሃገራት ወላ ቀጠር በሎ ኩሎም እቶም ሃገራት ዓረብ እቲ ዘለዎ ቦታ ንኽነብሩ ውሕስነት ዝቦም ኣይኮነን ብፍላይ ድሕሪ እዚ ኩናት እዚ እቲ ቁጠባ ኖርማል ተተመሊሶም ንባዕሎም እቶም ሮያል ፋሚሊ መህደሚ ቦታ ክደልዮም ኣብ ኣፍሪካ ክብለኩም ክእል እያ እቲ ዘለዎ ቦታ ሰስተይነብል ክትነብረሉ ትኽእል ቦታ ኣይኮነን ስለዚ ኮሎኒስ ክደልዮም ኤውሮጳውያን ቀደም ናብ ኣፍሪካ ክመፁ ከለዉ ክገዝኡ እንታይ ገብሩ እዮም መፅኦም ዓዶም እኹል መናባብሮ ንክነብሩ እኹል ፀጋታት ስለ ዘይብሉ ካልእ ክነብርሉ ዝኽእሉ ፀጋታት ንክረኽብሉ ዝኽእሉ ቦታታት መፅኦም እዮም ክገዝኡ ጀሚሮም ሃገራት ዓረብ ድማ ንግዚኡ ነዳዲ ኣለና ነዳዲ ናትና ግን ክነቅፅ እንተዘይንቐፀ ድማ ዓለምና ካብ ነዳዲ እውን ክትወፅእ ትኽእል እያ ስለዚ ማይና መሬትና ድሕረስ የብሉ ከምኡ ድማ ንክትነብረሉ እንደልሃመት እዩ ስለዚ እንተተኻኢሉ ካልእ ሃገር ኣብዚ ለምለም ዝኾኑ ሃገራት ኣፍሪካ ድኹማት ዝኾኑ ሃገራት ርኢና ክንቋፀር ክንክእል ኣለና ንሕና ንዝውሮ መንግስቲ ክኸውን ክእል ኣሎ እንተደይ ተኻኢሉ ድማ ኣብ ኣገደስቲ ቦታታት ስትራቴጂካዊ ንነዊሕ ክቕፅል ዝኽእል ወላ እውን ፀጋታት ናትና እንተደቐፀ ኣብ ካልእ ብዘለና ኢንቨስትመንት ክንነብረሉ ንኽእል መንገዲ ክንፈጥር ኣለና ዝብል ኣገይን በዓል ኢማራት ቀደም ዝነበረ ናብ ቀርኒ ኣፍሪካ ካብኡ ንላዕሊ ሕጂ እዩ ተረዲቦም ዘለዎ ቦታ ውሕስነት ዘይብሉ ምዃኑ ንኢራን ክሳዕ ክንደይ ሓያል ሃገር ምዃኑ ንኩሎም ሃገራት ዓረብ በሪሂሎም ኣሎ ኢራን ድማ 92 ሚልዮን ህዝቢ እዮም ስለዚ you cannot change ኢራን ንኢራን ክትቀይራ ይትኽእል ኢኻ ንስኻ ጥራይኻ ክትቀይር ዘለካ ካልእ መንገዲ ክትፈጥር ዘለካ ኣሜሪካ ድማ ንኢራን ክስዕራ ይከኣለትን ኣላ ስለዚ ሓደ ነገር ፕሩፍ ኮይኑዎም ኣሎ they have to adapt to the new reality ነዚ ሓድሽ ክውንነት ኣብዚ ሓድሽ ክውንነት መፂኦም ክነብሩ ክኽእሉሎም እቲ ሓድሽ ክውንነት ድማ ንዖም ምቾት ኣይኮነን ሕጂ ክልተ ነገር ክንርኢና ናይ ቀርኒ ኣፍሪካ ጥራይ ኣይኮነን ካብኡ ቀፂልካ ወላ እውን እቲ ኣብ ቀርኒ ኣፍሪካ ጥራይ ደይኮነሲ ኣብ ሱዳንን ኣብ ሶማልያን ዘጋጥም ዘሎ ክልተ ነገራት ክንርኢ መጀመርያ ዝስምዕዎ ናይ ሶማልያ ጉዳይ ብጣዕሚ ኣገራሚ ዘሎ President resigns after federal forces entered Baidoa. Somalia's Southwest State President, Abdiaziz Hassan Mohamed Laftagareen, has announced his resignation hours after federal troops entered Baidoa, following clashes that left at least 2 people dead and 25 injured in a brief
خمو قداي إتا سومالياوي تكلل أقاتي مزولو سعرات بغطتها مس إثيوبيا خمسة تحاس كجلس كانيولو لومي بريزيدنت تاكلل بجزء فقاري لغيق الله مسبله كال ناي دبلوماسي خسارة بزبرسي بوليتيكيا جوار محمد تحيفولو بسراوي إثيوبيا يدقف زنبرة ناي سوماليا كلل دو معراب من محدار مرح عبد العزيز لافتاغارين بسراوي تقبتن تركن بزرقف ني حسن شيخ محمد فيدرال أو سراوي تسعيرو كابي سلطانو كلك تجدي دولو كبليو جوار محمد تحيفو لافتاغارين زحلف سومنا بعد ساباتو قعيزو مس أبي أحمد مخخار ناي مرغاغص قال توهايبو استملسو كان تخونه ابي رسا كتمات كلل زنبر سراويت ኢትዮጵያ ግን ካብ ስዕረት ከድሕኑ ኣይከኣለን ዘሎ በዚ ምክንያት ድማ ስትራቴጂካዊት ዝኾነት ከተማ ባይደዋ ድሕሪ 20 ዓመታት ካብ ቁጥጥር ሰራዊት ኢትዮጵያ ወፃ ኮይና ኣላ እቲ ናይ ኢትዮጵያ ጽልዋ ድማ ብግብፅን ቱርክን ክትካእ ትጽቢት ይግበር ክብልዩ ጀዋር መሐመድ ጽሒፉ እታ ካለ ኣብ ትሕቲ ጽልዋ ኢትዮጵያ ዝነበረት ግዛኣት ሶማልያ ዝኾነት ፑንትላንድ ውን ካብ ኢትዮጵያ ንኽትምንዛዕ ኣብ ቀረባ ከም ዘላ ዝሓበረት ፖለቲከኛ ንፑንትላንድ ምስ ኢትዮጵያ ብምዃን ክትከናኸን ጸንሐት ኢማራት ቅድሚ 2 ወርሕ ኣቢሉ ካብ ስዑድ ዓረብ ዝበፅሓ ጸቕጥን ሞቃዲሾ ዲፕሎማሲያዊ ርክባታ ብምቁራፃን ኣብ ወደብ ቦሳሶ ዝነበራ ናይ ድሮንን ስለያን ማዓስከራ ነቂላ ናብ ኢትዮጵያ ንኽተምፅእ ተገዲዳ ኢሉ ሰራዊት ሶማልያ ትማሊ ኣብ ባይደዋ ዘካየዶ ስርሒት ንመራሒ ፑንትላንድ ኢሚሬትስን ኢትዮጵያን ኣየድሕኑ ኻንዮም ዝብል መልእኽቲ ዘመሓላለፈ ስለ ዝኾነ ኢትዮጵያ ኣብ ሶማልያ ዝነበራ ወተሃደራውን ዲፕሎማሲያውን ግደ ብቁልጥፍና ተመናመነ ምዃኑ ብንጹር የርእየሎ ክብል እውን ጀዋር መሐመድ ገሊጽዎ ነዚ ኩሉ መበገሲኡ ድማ እቲ ብዘይ ምንም ስትራቴጂካዊ ምድላው ንሶማሊላንድ ኣፍሉጦ ሂብካ ወደብ ንምውሳድ ዝተገብረ ፈተነ ምዃኑ ክንዝክሮ ይግባእ ክብል ይገሊጹ ዘሎ እቲ ዕብዳን ንፌደራላዊ መንግስቲ ሶማልያ ናብ ሕቑፊ ግብፅን ቱርክን ከም ዝኣቱ ዝገበረ ክኸውን እንከሎ ኣብይ ኣሕመድ ምስ መራሒ ኢማራት ቢን ዛይድ ኣልናሃያን ተሓቂፉ ዘይምልቃቑ ድማ ስዑድ ዓረብ ብኩሉ ዓቢ ዓቕማ ኣብ ተፀራሪ ወገን ንኽትስለፍ ዓዲምዋ እዩ ዝበለ ፖለቲከኛ ጀዋር ሕጂ ከም ንሪኦ ዘለና ኩነታት ናይዚ ሶማልያ ናይ ብሓቂ ኣብ ዘገርም እዩ ዘሎ ሓደ ካብቲ ዝብልዎ ዘለዉ ድማ እዚ ናይዚ ሳውዘርን ስቴት ዝበሃል ዝነበረ መራሒ ዝትሪዎ ዝፀናሕኩም ማለት እዩ ኩርሲ ካብቲ ስልጣኑ ከም ዝሃድም ንክሃድም ከም ዝተገደደን ናብ ኢትዮጵያ ይሃዲሙ ኢትዮጵያ ከተጥሕኖ ድማ ይፅዕር ከም ዘሎን ግን ኢትዮጵያ ክሳብ ሕጂ መግለፂውን ክትብ ዘይምኻላ ኢትዮጵያ ከም ዝጠለመቶ እዩ ዝዛረብ ዘሎ እንታይ ማለት እዩ እዚ ፕሬዚደንት ናይ ሶማልያ ሓሰን ሼክ ብዙሕ ግዜ ምስ ኣቢ ክራኸብ ንሪኦ ነርና ለካስ እሱ ናቱ ፕላን ከም ዝነበሮ ኣብ ደቡብ ኣብ ሳውዘርን ስቴት ዝበሃል ዝነበረ ዕላማ እቲ ፌደራል መንግስቲ ቁፅፅሩ ክሕይል ስለ ዝደሊ ዝነበረ ንብልፅግና ዝነበረ ኢድ ምዝርክብ ዝነበሮ ክበትኮ ከም ዝኽእል ጸቕጢ ይገብረሉ ከም ዝነበረን ኣብ ሶማሊላንድ ዝነበረ ጉዳይ እውን ኢዱ ከውፅእ ጸቕጢ ይገብር ከም ዝነበረን ብናይ ሶማልያ ጸቕጢ ጥራይ ዘይኮነ ግን ብናይ ካልኦት ጸቕጢ እውን ኣብይ ኣሕመድ ሓደ ዓብዪ ስትራቴጂካዊ ስዕረት ንኢትዮጵያ ከልብሳ ከም ዝኻለ እዮም ዝነግሩ ዘለዉ እዚ ድማ ናይ 20ታት ዓመት ዝነበሮም ፀብለልትነት ኣብ ቀርኒ ኣፍሪካ ቀስ ብቐስ እናሞተ ይኸይድ ኣሎ ደገርም እውን ኣይኮነን ምክንያቱ ንባዕሉ ሃገሩ ክዕቅብ ዘይከኣለ ኣብ ካልኦት ሃገራት ከይዱ ዓብዪ ስትራቴጂካዊ ነገራት ከሳልጠሉ ዝኽእል መንገዲ ከም ዘየለ ርዱ ጌርና ኢና ንወስዶ ስለዚ እንዲስ ኣር ኦልሶ ኣናዘር ኣስፔክት ናይቲ ንሪኦ ዘለና ኩነታት ማለት እዩ ቀርኒ ኣፍሪካ ብብዙሕ መንገዲ ዝተፈላለየ ሓይልታት ዝተፈላለየ ስጉምትታት ዝገብርሉ ዘለዉ እዩ ኣብ ጉዳይ ናይ ሱዳን ምስ እንመፅእ እውን ኣብ ጉዳይ ናይ ሱዳን ሓደ ነገር ተዛርብ ኣሎ ለንቀነ ኣብ ዝሓለፈ እውን ኣርእየኩም ነይረ Let me show you this. UAE on security amid Sudan scrutiny. Ethiopia has commended the United Arab Emirates for its role in promoting regional stability, even as the Gulf state faces growing scrutiny over its involvement in the conflict in Sudan. The remarks came during talks in Abu Dhabi between Jamal Becker Abdullah and Ali Rashid Al Nuaimi, where both sides reaffirmed commitments to cooperation and political solutions to regional crises. Ethiopia expressed appreciation for the UAE's role in supporting peace and security, while also reiterating solidarity. ብልፅግና ለንቀነ እውን ንዓለም መገረም ንቀርኒ ኣፍሪካ ድማ መስደመም ምዃኑ ከይተርፎ ምንታን ምስ ፍሉይ ልኡኽ ናቱ ኣምባሳደር ናቱ ዲገለ ምስ ናይ ኢማራት ብምርኻብ ናይ ኢማራት ተራ ንዞባዊ ንርቃት ናይ ዞባ ቀርኒ ኣፍሪካ እትገብሮ ዘላ በርክቶ ብልፅግና ዓብዪ ኣኽብሮትን ኣድናቆትን ከም ዝገብረሉ ገሊጹ ኣሎ ብኻልእ ኣዘራርባ ቀርኒ ኣፍሪካ ምፍራስኩም ንሕና ንደልዮ እዩ ርቃት ንዓና ማለት ንኻልኦት ምዕናው ንሱዳን ምብትታን ንኻልእ ሽግር ምፍጣር እዩ ዝብል መደምደምታ ዝበፅሑ እዮም ዝመስሉ ዘለዉ እዚ እውን ኣካል ናይቲ ኣብ ሱዳን ዝግበር ዘሎ ዝበሃል ዘሎ ብዛዕባ ሰሪዕ ዝግበር ዘሎ ኮሸምሸም ወይ እውን ምሶም ኮንካ ዝግበር ዘሎ መጥቃዕቲ ሓዊስካ ክረአ ዝኽእል እዩ እዚ እውን ሓንቲ ኣገዳሲ መብርሂ ተዋሂባ ነይራ ላይ በጣም ከባድ ጥቃት መፈጸሙ ተዘግቧል ከዚህ ጋር የሚገናኙ ማለት የሱዳንን ብቻ ሳይሆን ሶማሊያንም ሌሎቹንም አካባቢዎች ያሉትን ጉዳዮች ነው ማንሳት የምፈልገው እዚህኛው ክፍል ላይ እና በስተቀር
ሌሎቹ ቦታዎች ስለሚሆነው ነገር ምን ጦር ድርጊቱም ንግግሩም አካሄዱም አሰራሩ ግልጽ ነው። የዚህ ዘላቂ ጉዳት ምንድን ነው? እና አብሮ ደግሞ ይሄ ሰሞኑን የተካሄደውን ጦርነት አብረን ብናነሳው ወዳለሁ። ከሱዳን ጋር የገባበት አታካራ ሌላ ምዕራፍ ውስጥ መግባቱ ጦርነቱ ተስቦ ወደ ቤንሻንጉል ገብቶ የተከሰተውንም ነገር አብረን ብናነሳው ሰፋ አድርገን ከጀርባ ያለውን እኔ የኤምሬትስ የአብይና የአርኤስኤፍ የጋራ ጦር ማቀናጃ ማዘዣ አዲስ አበባ ውስጥ ተቋቁሟል። this should be clear። ኢትዮጵያ አሁን የሱዳን የጎንዮሽ ተጫዋች ሳይሆን ማዕከል ሆናለች። ዋናው ማዘዣ ጣቢያው ከቦሳሶ ተነስቶ ቦሳሶ ነበር ዋናው የኤምሬትስ የደህንነትና የድሮን ማዘዣ አሁን ተነስቶ አገራችን ውስጥ ገብቷል። አንድ ሁለተኛ የአርኤስኤፍ እና የኢትዮጵያ ኃይል አሶሳ አጠገብ የጋራ ማዘዣ አላቸው። እዚያ ዝብላ ዘሎ እንድሕር ሰሚዕኩማ ሓደ ካብቲ ኣብ ቀርኒ ኣፍሪቃ ዝግበር ዘሎ ኩነታት ንምርኣይ ኣገዳሲ ኩነታት እዩ ዝፍጠር ዘሎ ስ ድማ ሶማሊያ ብፍላይ ድማ እቲ ፑንትላንድ ዝበሃል ሶማሊላንድ ዝበሃል ከምኡ ድማ ሳውዘርን ስቴት ዝበሃሉ ኢማራት ዓብ ፅልዋይ ነይርዋ። ኣብ ሶማሊያ ግን ብሰንኪቲ ናይ ስዑድያ በሎ ቀጠር በሎ ከምኡ ድማ ናይ ቱርኪ ዝተገበረ ፀቕጢ እተን ክልተ ፑንትላንድን እዚ ሳውዘርን ስቴትስ ከምኡ ድማ ኣብ ሶማሊላንድ ዝነበሮም እውን ብዓብ ደረጃ ስለ ዝጎደለ ፅልዋ ናይ ኢማራት ናይዚ ኩሉ ምዋፈር ናይ መሰርዕ ንምዕጣቕ ትጥቀመሉ ዝነበረት ሎጂስቲክስ ናይ ኢማራት ኢትዮጵያ ይተቀይሩ ዘሎ ኢሉ ስለዚ ቀጥታ ፍላይትስ ናብ ኢትዮጵያ ይመፅእ ዘሎ ገሊኡ ብሶማሊላንድ ይመፅእ ካሊእ ድማ ብቐጥታ ናብ ኢትዮጵያ ይመፅእ ካብ ኢትዮጵያ ድማ ኣብቲ ሕጂ ዝረኣናዮ ኣብ ዝሓለፈ እዋን ዝረኣናዮ እዚ ኩርሙክ ዝበሃል ቦታ ዝተገብረ ኩናት ኣካል ናት እዩ። ስለዚ ኢትዮጵያ ኣብ ጉዳይ ናይ ሱዳን ተራ ተሳተፊት ዘይኮነት ዓባይ ኣብቲ ኣጀንዳ ተኣሊኻ ዘላ ሃገር ምዃና ምግንዛብ የድሊ ዝብል ዘሎ ጀዋር ኣብ ሶማልያ ዝገበርናዮ ኣካይዳ ኣብ ሳውዘርን ስቴት ከምኡ ድማ ኣብ ፑንትላንድ ዝነበረና ፅልዋ ክእለ ተቐሪብሎ ሕጂ ድማ ኣብ ሱዳን ንገብሮ ዘለና ጠላዕ ናይ ብሓቂ ከቢድ ዝኾነ ፈተና ከቢድ ዝኾነ ሓደጋ ኣብ ልዕልና ከምፅእ ከም ዝኽእል ብዙሓት ኪላታት ይነግሩ ኣለዉ ኢሉ ለንቀነ ጥራይ ሕጂ ሓደ ናይ ብልፅግና ዓብይ ኣናሊስት ኣውፅዎ ፀንሐ ንሓቅነቱ ንግዜ ክንገጥፎ ኢና ግን ቱ ሰም ኤክስተንት ድማ ገለ ክፋል ዝጭበጥ ነገር ዘለዎ ምዃኑ ዝንገር እዩ። እንታይ እዮም ዝብሉ ዘለዉ ኣብዚ ጉዳይ ናይ ሱዳን ንሪኦ ዝነበርና ኣብዚ ናይ ብሉ ናይል ዝግበር ዝነበረ ኩናት ምናልባት ነቶም ቅድሚ ሕጂ እውን ኣርእየኩም ነይረ ግን ነቲ ስእሊ እናረኣናዮ ክንዛረብ እንተኮይንና እቲ ዝበለፀ እዚ ኣብዚ ኩርሙክ ዝበሃል ቦታ ወይ እውን ኣብዚ ብሉ ናይል ዝግበር ዘሎ ኩናት ኢትዮጵያ ኣብዚ ጉዳይ እዚ ምስ ዳዕመሰሪዕ ኮይና ነሰራዊት ሱዳን ትስጉምቲ ወሲዳትሉ ኣብ ዝበሃለሉ ዘሎ ሓደ በጠሎኒ ወይ ከዓ ሓደ በጠሎ ናይ ግብፂ ኣብቲ ቦታ እቲ ብሕቡእ ኣትዩ ከም ዘሎን ምስ ሰራዊት ናይ ሱዳን ኮይኑ ነዚ ቦታ እዚ ሓራ ንምውፃእ ስጉምቲ ክወስድ ምዃኑ ዝገልፅ ሓበሬታ ኣብ ሶሻል ሚድያ ይዘውር ኣሎ። እዚ ማለት እንታይ ማለት እዩ? እዚ ጉዳይ እዚ ንብዙሓት ሓይልታት ኣብዚ ቦታ እዚ ክስዕብ ዝኽእል እዩ። ስለምንታይ እዚያ ቦታ እዚኣ ካብቲ ጌርድ ዝበሃል ርሑቕ ቦታ ስለዘይኮነ ዓባይ ናይ ጂኦፖለቲካ መጣልዒ ቦታ ክኸውን ዝኽእል እዩ። ብሉ ናይል ስቴት ዝበሃል ብዙሕ ኣገዳስነት ዘለዎ እዩ። ስለዚ ሱዳን ነዚ ቦታ እዚ ክትከስሮ ከምኡ ድማ ግብፂ እዚ ቦታ እዚ ንዳዕመ ሰርዕን ንብልፅግና ንኢማራትን ክኣቱ ኣይከፍቅዱን እዮም። እዚ ድማ ካልእ ተወሳኺ ዳይናሚክስ ነቲ ኩናት ቀደም እውን ነይሩ እዩ እጂ ግን መሊሱ ናብ ዝበርትዐ ቦታ ናብ ዝበርትዐ ደረጃ ንክወስዶ ዘሎ ተኽእሎ እናዓበየ ይኸይድ ኣሎ እዮም ዝብሉ ዘሎ። ስለዚ ኣብዚ እውን የሪኢኹም ነይሮም እቲ በይዝ ኣብ ዝነበረ ቅድሚ ሕጂ ንነዊሕ እዋን ተዛረብናሉ ኣብዚ ከባቢ እዚ ተመስሪቱ ዘሎ እዚ በይዝ እዚ ድማ ኤግዛክትሊ ነዚ ዝመስረትዎ ነዚ ሕጂ ዝረኣናዮ መጥቃዕትን ንምግባርን ቀፃልነት ዘለዎ ውሕስነት ናይዚ ቦታ እዚ ቁፅፅር ንክትገብር እንተተኻኢሉ ድማ ከተስፍሖ እዩ። እዚ ቦታ እዚ እንተሰፊሑ ንዳዕመ ሰሪዕ እቲ ዝበለፀ ውሕስነት ዘለዎ ክኸውን ይኽእል ብልፅግና ኣብ ኣዲስ ኣበባ ክሳብ ዘሎ ብልፅግና እንተተሃልዩ ጌም ኦቨር ማለት እዩ። ብልፅግና ክሳብ ዘሎ ግን እዛ ቦታ እዚኣ ኣገዳሲት ኣከራኸሪት ነጥቢ ክትከውን ከም ትኽእል እዮም ዝነግሩ ዘለዉ። ስለዚ እዚ ንሪኦ ዘለና መድረኽ እቲ ናብ ኤርትራ ክግበር ዝግብኦ ዝነበረ ኩናት ስለዚ ተደናጎየን ከምቲ ዝድለ ክቕፅል ስለዘይከኣለን ቅድሚኡ መፂኻ ኣብ ቀርኒ ኣፍሪቃ ክትገብሮ ትኽእል ነገር እንተሎ ኩሉ ነገር ክትገብር ክትክእል ኣለካ። ኢትዮጵያ ኣብ ትሕቲ መርሕነት ናይ ኣብን ብልፅግናን ኢማራት ሙሉእ ብሙሉእ ነቲ ሃገር ከም ናቲ ሃገር ጌራ ተወሲዳቶላ ከም ኢትዮጵያ ዝኣመሰለ ልዕሊ ኩሉ ድማ ከም ዓቢ ዝኣመሰለ መራሒ ክትረክቡና ይትኽእልኒ ኢኻ ሙሉእ ብሙሉእ መጋበርያ ኮይኑ ጥራይ ዘይኮነሲ እቲ መጋበርያ ምዃን ከም ንቡር ወሲዱ ከም ናቱ ቦስ ገይሩ ዝወስዶ ዘሎ እሞ ከዓ ካልእ ነገራት ክሓትት ዘይክእል መራሕን ተረኺብካ ኢማራት ልክዕ ከምታ ንሃገራ ንህላዊያ ትዋጋኣሉ ዘላ ንብልፅግና ክትዋጋኣሉ እያ ንዳዕመ ሰሪዕ እውን ክትዋጋኣሉ እያ።
أنا مرة مدمتان هتيسي تنا إمارات مرحنة أبي أحمد نخي ورد كواقع لي جن تواجي قطعنا يكلني مغنياته جنزب يا خاطر تدخل جنزب نقول نجار غير كم زي كل دعم سريع مسكري بجنزب تراي كود أزخل كونتات يلا دعم سريع معد جنزب معد حاجة زري توهيبه جن قصال خاي سعر له مغنياته حيل جنزب حيل هزبن حيل علامات اللي سراويتن نخص عرازي كبيت سلزخونه بكل تم زواجو خازن لو دمان مريتو من رستو من زك على سزلويم ስለዚህ እዚውን እንተኾነ ኢትዮጵያ ከቢድ ዝኾነ ፈተና ኣብ ቅድሚያ ተገቲሩ ከም ዘሎ እዮም ዝነግሩ ዘለው ብኩሉ መንገዲ ድማ ትስዕረት የጋጥሞም ስለ ዘሎ ኣብዚ እውን ተወሳኺ መብርሂ ኤርትራውያን ሂቦም ነይሮም التي انتهى زقمقم زلو كم زردعني إثيوبيا أو كنا تتعدى قم تقبر مهلا وعيزا صبار أمه حو عبد الرحمن أمريكان حكين كابو كخبير حكاو نتي زوري قوس إذا بحسنت نعمل تقولنا يكون زي قد سنة قناتات بغت تاسلت صولون سلسل صبار الصوح حلقتي مخنياتات كوني خليو مخنياتو بعربية مثلا لو صيغمنا حد هزبس نقل هزبي ربح يخون مصايب قوم عند قوم فوائده يبلو يعني حجي أو بإمارات سرق كلولا ومس بس مخنياتنا يوقنا إيران أفكرنا أفريقيا حوفلي مفلكة مونغو إيرتراني توبيان كل عز نبرو وقع أزحيلو خوني خليو بجاكون جن كالي روحتات الله سرعتنا أبي أحمد يقول مرحتنا سراويتو بسلت سجودلهم مخانهم زري بزح ملكتات كرزاني حيو حدا عموم أبتناي تجري وقت راي ناي فرا سراويتنا ناي فنان تزيكون بعلمون زبالو يبتشوك زي سراويتنا تجري أتسابا كوزا سراس والحين تستوفون جراي نبرن كبهالك عليه حجون تقولنا مصفانوس قبل زلو رسمي بزح سعرتاتي زصعبوا لهم زلو بزح سراويتي مارا خلو بزح أصوارن يمارا خلو سلازي فانو كاب ناي غوريلا وق ناب كونفنشنال زخنة مدبنيا وق زساقا قرولو مدرخيهم بزحهم زلو بزوانزي أبون حربتي حم تاي كملكت كبابيتات كوكوساسورون كمحادادرون كخوليوم مالتيو بو بيلونكا ناي تساوا مبصح وي 4 كيلو ناي محز ناي غزي غداي يخون مالتي سلازي اب كمز عينت زلو هاجر اب كمز عينت كلولاو زلو ناي تسطا كلولاو زلو هاجر ناي كوطبا كلولاو زلو هاجر ناي بسلت مقدال تزيكون مسكرو تخا زباس مخيات اي نبرون كباسو انت دلي حج غزيو اي مخونه نيرو قلتي كلاي نتبخاز العالم تايو سو نربحانا إثيوبيا يكون ربحاناتو ولا ناي استراتيجية وربحاتنا هاجرو توهيل يكون نزق قبل السنة حمالتيو تايلان ربحانا وصاي أجندة تاتيو حجز ون كالصلي خليو من البات إمارات انفاكت كامبريدج يعني كان دلي يعني راد عمبر تي استراتيجي ويت أجندة ناي كالوت هاجرات خوني خليو بفلايكا ناي إسرائيل مهنياتو أبزي حسب بربرا كبال كولوزي بغتا مسكيح بحري مصباب المندب استأساسر كهوبيتاتي سلازي أبزين أتوكيرو خزارة كولو in fact منجستي ناي نحر ناي جمع وي ناي أورومو ناي كالين نحر كوينة منجستة بإثيوبيا زلو كل كوايتات ناي سومال بفلاي ودوات ناي سومال تتغرب النعو مالتي ناي أورومو ناي ماكل إثيوبيا كوابن دبو كوندرن እዚ ንሪኦ ዘለና እቲ ወታደራዊ ቅልፅም ናይ ፋኖ ዝገብሮ ዘሎ ምንቅስቃሳት ኣብ ግምት ኢኻ ከምኡ ድማ ብልፅግና ሞራላዊ ውድቀት ኣጋጢምዎ ዘሎ ኣብ ግምት ኢኻ እንታይ ከጋጥሞ ይኽእል ምዝ ዝብልዎ ዘለው ኢትዮጵያ ኣብ ከቢድ ዝኾነ ፈተና ከም ዘላን ነዚ ፈተና እዚ ድማ ካብ ሓሶትን ምትላልን ወፂኦም ብሓቂ ኣብ ቅንዕና ተመርኪሶም ክፅዕሩ እንተኽኢሎም ዕድል ኣለዎም በዚ ንሪኦ ዘለና ግን ኣብ ናይ ድራማን ሓሸውየናት ኢኻ ትኸዶ ዘለኻ ግን መቃብርካ በዓልካ ኣዕሚቕኳ ምኹዓት ይመስል ኣሎ ኩሎም ሓይልታት ድማ ብኩሉ ሸነኽ ንብልፅግና ታርጌት ገይሮም ይኸዱ ኣለው ውድቀት ናይ ብልፅግና ድማ ካብ መዓልቲ ናብ መዓልቲ ሪያሊቲ ይመስል ኣሎ ናብ ክውንነት ዝተቃረበ ይመስል ኣሎ እዚ ድማ ኣብቶም ትማሊ ናብ ኤርትራ ክንከይድ ኢና ኢሎም ዝፍክሩ ኣብቲ ዓቕሊ ፅበት ናይቶም ካድረታት ናይ ብልፅግና ብቐሊሉ ክትርድኦ ትኽእል እዚ በመሆኑ ይህንን ችግር ለመፍታት ተቋቋመ የተባለው የአማራ ፋኖ በወለጋ አሁን እዚህ ጋር ይመጣል። እኔ ፕሊዝ ኮት አድርጉልኝ። አሁን እቺ ተቆርጣ ሌላ ነገር እንዳትባል። እኔ ራሱን የአማራ ፋኖ ብሎ ያደራጀውን የአማራ ጠበቃ ነኝ የሚለው የሻዕቢያ ምርኩዝ ፋኖና ራሱን የኦሮሞ ህዝብ ጠበቃ ነኝ የሚለው
በተመሳሳይ የሻቢያ ፈረስ የሻቢያ ምርኩዝ ኦነግ ሸኔ እንዲዋጉ ፈልጋለሁ ያልኳቸው አይደለም። ግን አንድም ቀን ተዋግተው አያውቁ። አንድም ቀን ለታሪክ ግን ምን ይላል ኦነግ ሸኔ? ምንድነው የሚለው ኦነግ ሸኔ? ፋኖን ወይ ወለጋ ላይ እንቀሳቀሳለሁ የሚለውን ቢዛሞ እዝ ነኝ የሚለውን መግለጫ ሲያወጣ ምን ይላል? ሆን ተብሎ የጦር መሳሪያ እንዲታጠቁ ተደርገው ይላል። የወለጋ ክፍለ ሀገር ፋኖ እዝ ወይም ቢዛ ከም ትሪእዎ ዘለኹም ማራይ ዓቕሎም ፀይብዎም ዘሎ ስለምንታይ ኣብቲ ወለጋ ዝበሃል ፋኖ ከምኡ ድማ ሸኔ ኦርጋናይዝድ ብዝኾነ ወይ እውን ብሓደ ተጠማሚቶም ክኸዱ ከም ዝኽእሉ እሱ ድማ ናብ ኣዲስ ኣበባ ዝቐረበ ስለ ዝኾነ ኣውያት ብኩሉ ሸነኽ ኢና ንሪኦ ዘለና። ስለዚ ጋይ ዲስ ፒፕል እቲ ቀደም ንዓሰብ መዓስ ንኣቱ ኣይብገሱን ድዮም ደኣ እንታይ ዳ እቲ ሰራዊትና ደንጉዩ እንታይ ዳ እቲ ቆፀራ ተደናዊኹም ዝብሉ ዝነበሩ ሎሚ መዓስ ንኣዲስ ኣበባ ይመፁ ኮኑ ከመይ ገይሩ እቲ ስርዓት ነዚ ጉዳይ እዚ ክሰግሮ ይኽእል ኸውን ኣብ ዝብል እቲ ዘረባናቶም ፈርጌት ኤርትራ ተረሲዑ እዩ ንትግራይ ክኸዱ ይኽእሉ ዳ ይክእሉን እሱ እውን ተረሲዑ ሕጂ ኣብ መንጎ ፋኖን ሸነን ከመይ ጌርካ ነቲ ኩነታት እዚ ክትሰግሮ ትኽእል ዝብል ዲቤት እዩ ውሒጡ ሒዝዎም ዘሎ። እዚኣ ድማ ሓንቲ ካብቲያ ዝበለፀት ነጥቢ ክንብላ ንኽእል ኢና ኣብዚ ሕጂ ኣቲናያ ዘለና መድረኽ ጀዋር እውን ኣብታ ቀድም ኣቢሉ ዝዛረቦ ዝነበረ ኣፀቢቑ ገሊፅዎ ነይሩ። ምክንያቱ እቲ ኩነታት ናይ ፋኖን ናይ ሸነን ንሪኦ ዘለና ከምኡ እውን ካልእ ኩሉ ድስክልና ናይ ብልፅግና ዝነበሮ ፅልዋ ኣብቲ ከባቢ ብኩሉ ሸነኽ ድማ ደገፍ ንክረኽቡ ንኣብነት ኣብ ሶማል ዝገብሮ ዘሎ ኩነታት እንተሪኻዮ ግብፂ ብሶማል እንድዕረሉ ኮይኑ ምትእትታው ንክገብር ሕጂ ንዕሪ ብብዙሕ ስቴትስ ናይ ሶማልያ ይሰዓር እንተሎ ኩሎም እቶም ሓይልታት ኣብዚ ንሪኦ ዘለና ኣብ ሶማልያ ዘሎ ኩነታት ናቱ ንሱዳን ኣቕሒርካ እንተለኻ ሱዳን ምስ ፋኖ ዘለዎ ርክብ ግብፂ ናብ ፋኖ ዘለዎ ሓገዝ ሶማልያ ናብ ካልኦት ሓይልታት ክገብሮ ዘለዎ ብመንገዲ ሶማልያ ዝመፁ ሓይልታት ማለት ኤርትራ ብዓብዩ ስለዚ ማንም ንብልፅግና ከውድቆ ዝደሊ ሓይሊ ምስ ዝኾነ ይኹን ሓይሊ ኣብ ውሽጢ ኢትዮጵያ ዘሎ ንክሰርሕ ዝበለፀ ኣፍ ደገ ከፊትካሉ ኣለኻ and this is going to be very very interesting ኩነታት that's why ኣብይ ኣሕመድ ናብ ትግራይ ክገብሮ ዝኽእል ምንቅስቃሳት በዚ መልክዕ ክንሪኦ ንኽእል ሓይሉ ክነስኖ ክንምጥሮ ፓወሩ ክነስኖ ክንክእል ኣለና ድሕሪኡ ዝሕተት ይተሓተት ኣይህምን ኢልካ ተማጉቱ ድማ ይፅባዕ ዝበደለ እዚ ዘይሕቦ ሻዕብያ ኮይና ወበይነ ኣለኹም እንኳዕ ተራኸብና ነቲ ናይ ፀረ ህዝቢ ዝኾኑ ቅዋማት ካብቲ ናይ ኮር ልዕሊ ኮር ዝበሃል ውሳነታት ብምቋም እስካዕ መጨረሻ ቃልሲ ኣነ እውን ምስ ብፆተይ ኮይኑ ይቃለስ ነይረ ሰላማዊ መንገዲ ኣብ ጠረጴዛ ዙርያ ፈላለያትና ሒዝና ተቃሊስና ነቲ ናይ ህዝቢ ረብሓ ዝሕሊ ቅዋም ክስዕር እቲ ናይ ውዕል ፕሪቶርያ እውን ክፍፀም ሓያል ቃልሲ ንገብር ነርና እዚኦም ቶም ትሪእዎም ዘለኹም ካብ ምቾት ናይ ኣዲስ ኣበባ ኣበል ተኸፊልዎም ነታ መዓልቲ መፂኦም ምስቶም ኣብ በረኻታት ኮፍ ኢሎም ዘለዉ ሓራ መሬት ድብልዎም ናይ ብልፅግና ሰራዊት ወይ እውን ናይ ፃድቃን ሰራዊት ምሶም እዮም ዝራኸቡ ዘለዉ ንሪኦ ዘለና ኩነታት ድማ ናይ ዳርጋ ምብላዕን ምስታይን ይኣኽለኩም ባጀት እናተወደየ ይኸይድ ስለ ዘሎ ትገብርዎ እንተለኩም ኣርኢዩኒ ዝመስል ድፊት ዝተገበረሎም እዮም ዝመስሉ ዘለዉ ብምሉኦም ካርታ ተሓቢኦማ ዝነበሩ ወፂኦም ናብዚ ቦታ እዚ ከይዶም እዚኣቶም ኮነሬልያ ትበሃል እዚኣ ሕጂ ውግእ ንክትመሪሕ ትዳሉ ዘላ ማለት እዩ It's going to be very interesting እዚ ትሪእዎ ዘለኹም ካብቲ ጀነራል ጉዑሽ ድዮም ገለ ዝብልዎ ኣብ ዝቐረባ ካብ ትግራይ ሃዲሙ ምስ ክንደይ ካልኦት ጀነራላትን ሃዲሙን ኣዲስ ኣበባ ዝኣተወ ካብኡ ድማ ሕጂ ናብቲ ሓራ መሬት መፅኡ ከም ትሪእዎ ዘለኹም ፈኸራታት ይገብር ኣሎ ናይ ዳርጋ ብልፅግና ንኣፉን ዕርበቱን ነዚኣቶም ከይተጠቀመሎም ክኸይድ ስለ ዘየደሊ ነቲ ናይ ሓራ መሬት ዝበሃል ዘሎ ሰራዊት ደገላዊ ሒዝካ ዝኾነ ይኹን ምንቅስቃሳት ክግበረሉ ዝኽእል መንገዲ ይሕሰብ ክህሉ ክእል እዩ ህወሓት ነዚ ፈሊጡ ዲ ዋላ ካልእ ብወገን ህወሓት ዝወፀ ዜና እውን ኣሎ ኣተሓሒዝና ክንሪኦ ታት ምክልኻል ትግራይ TDF-ን ሓድሽ ምቅያር ወተሃደራዊ መኮንናትን ከም ዝተኻየደ ተገሊጹ ኣብ መንጎ ትግራይን መንግስቲ ፌደራልን ዘሎ ዘይምርድዳ እናተጋደደ ምምፅኡን ኣብ ውሽጢ ፖለቲካውን ወተሃደራውን ጉጅለታት ትግራይ ድማ ብርቱዕ ምክፍፋል ምፍጣሩ ስዒቡ ህወሓት ሓድሽ ወተሃደራዊ ኣወዳድባን ፖለቲካዊ ምሕደራን ከም ዝዘርግሐ ሬድዮ ዋዜማ ካብ ዝተፈላለዩ ምንጭታት ብዝገብረቱ ቃለ ምሕትት ጸብጺባ ኣላ ካብቶም ዝተገብሩ ሓደሽቲ ኣወዳድባታት ሓደ እቲ ሓይልታት ምክልኻል ትግራይ TDF ዝተወደበሉ ወተሃደራዊ ሰንሰለት ክኸውን እንከሎ እዚ ሓድሽ መዋቕር
መዋቕር ሕወሓት ብዝኾነ መንገዲ ኣብ ዕድል እቲ ክልል ወሳኒ ክኸውን ዝኽእሎ ምዃኑ ምንጭታት ሓቢሮም ኣለዉ ኣብ ትግራይ ኣንጸላልዩ ዘሎ ስጋኣት ሓደጋ ኩናት ስዒቡ መዋቕራዊ ለውጥታት ይግበረሉ ኣሎ ዝተባሃለሉ TDF ብፍላይ ካብ ዝሓለፉ 6 ዋርሕ ጀሚሩ ታሕተዋይ ደረጃ ዘማእኸለ መዋቕራዊ ለውጢ ምቅያር ላዕለዎት መኮንናትን ድልድል ሰራዊትን ክሰርሕ ጸኒሑ ከም ዘሎ ንምፍላጥ ተኻኢሉ ኣሎ እቲ ተገይሩ ዘሎ ምቅያር እቲ ሰራዊት ካብ ፖለቲካዊ ህውከት ኣውፅኡ ናብ ሓደ ማእከላይ እዝ ማለት እውን ሴንትራል ኮማንድ ንምምጻእ ዝዓለመ እዩ ዝተባሃለ ይኹን እምበር ኣብ ውሽጢ ግን ሕጂ እውን ልዑል ወጥርን ናይ ኣሰላልፋ ለውጥታትን ይረአ ከም ዘሎ ሬድዮ ዋዜማ ካብ ኣባላት ሰራዊት ትግራይ ሰሚዓ ኣጸብጺባ ዘላ ከምቲ ዝፍለጥ ሓይልታት ምክልኻል ትግራይ ኣሰላልፋ ኣርምታት ስትራቴጂካዊ ቦታታትን እቲ ሰራዊት 4 ግንባራትን ብቁጽሪ ዝፍለጡ 12 ኣርምታትን ኣለዎ ግንባር ሰሜን መቐመጢኡ ዓዲግራት ዝገበረ ኣርማ 15 ኣብ ምብራቃዊ ዞባ ዝርከብ ኣርማ 10 ከምኡውን ብኣንፈት ኢሮብ ዓድዋ ኣኽሱም ኣንፈት ሰሜን ምዕራብ ዝንቀሳቐሱ ኣርማ 11 13 17 ሒዙ ይርከብ ደቡብ ግንባር ኣብ ከባቢ ማይጨውን መኾንን ዝንቀሳቐስ ኣርሚ 20 ፍሉይ ስሙ ኣንበሳ ከምኡውን ብኣንፈት ኮረምን ኣላማጣን ዝንቀሳቐሱ ኣርሚ 21 23 ዝሓዘ እዩ ምዕራብ ግንባር ኣብ ጸለምቲ ሑመራን ማይ ጸብርን ክንቀሳቐስ ትጽቢት ዝግበረሉ ኣርሚ 31 ሒዙ ይርከብ ብተወሳኺ ኣብ ወልቃይትን ደቡብ ሱዳንን ዝንቀሳቐሱ ኣርሚ 33 35 ኣብ ትሕቲ ዝግንባር ዝተሓቆፉ እዮም ኣርሚ 91 ሜካናይዝድ ብጀነራል ድንኩል ክምራሕ ዝጸንሐ ኮይኑ ኣብ መቐለ ፍሉይ ስሙ ኩሓ ሰፊሩ ኣሎ ኣርሚ 9 ኮማንዶ ኣብ መቐለ ቁልፍ ቦታታት ዝሓዘ ሓይሊ እዩ ኣርሚ 7 ኣብ ሱዳን ዝርከብ ሓይሊ ኮይኑ ኣብ ደቡብ ሱዳን ሓምዳይት ዝርከብ ተንቀሳቐሲ ሓይሊ ከም ዝኾነ ሬድዮ ዋዜማ ጸብጺባ ኣላ እቲ ሕጂ ብርግጽ ህወሓት ከምኡ ድማ TDF ሓድሽ ኣወዳድባ ከምኡ ድማ ኣብ ውሽጡ ዘለዎ ኩነታት ኣጸራርዩ ንዝመጽኦ ዘሎ ፈተናታት ዝዳለዩ ዝመስል ምክንያቱ ብክልቲኡ ሸነኽ ክንሪኦ ከለና እቲ ኩነታት ቀልጢፉ ዝቀያየር ዘሎ ኩነታት ስለ ንርኢ ዘለና ኢና ትግራይ ኣብዚ እዋን እዚ ናቶም እንዲ ትምርጫ ግን ነዚያ እንተገይሮም ትዝበለፀ ኢና ዝበሃል የለን መንፈቅርትን ከልኣትን ገይሩ ሃገረ ትግራይ ኣብ ናተይ ዕድመ ትተዓወት ክትከውን እያ ትኾነሉ ወድዓዊ ኩነታትን በዓላዊ ኩነታት ዘሎ ፈቃዲ ኣሎ ኢለ እንተተቐቢለካ ኣነ ተጋጊ ሃገረ ትግራይ ትበሃል የለን መንፅር ትበሃል የለን ቀዳምነት ንሕና ትቃል መንፅር ዝበሃል እውን ኣብዘይ ቦት ኢና ኣቲና እዩ ካብ ንፅሎ የለ ካብ ንፍቸሎ የለን በቲ ሕገ መንግስታዊ ስርዓት ናይ ኢትዮጵያ ተዝኾን ነይሩ ዋላ በቲ ፅሑፍ ከም ትሪእዎ ዘለኹም እንታይ ዝብል ዘሎ ሃገረ ትግራይ ዝብል እዚ ጀነራል እዚ ተቢዑ ገለ ካብቶም ሃገረ ትግራይ ክትህሉ ኣለዋ ዝብል ኣነ ከም ናተይ መረዳእታ ናይ ሃገር ሕልሚ እንተለዎም እዋኑ ሕጂ ይመስለኒ እዚ ሕጂ ዘሎ ኩነታት ተጠቒምካ ኢኻ ዘድልየካ ረብሓታት ከተውሕዝ ትኽእል በት ዲስ ኢዝ ዴር ቲንክ ንዓና ዝምልከት ጉዳይ ኣይኮነን ሓንቲ ኣብ ጉዳይ ናይ ኤርትራ was this story European Union special envoy ናብ ኤርትራ ከም ዝኣተወት እሞ ምስ ዓበይቲ ሓለፍቲ ናይ ኤርትራ ከም ዝተራኸበት Anna Weber ትበሃል engaging in constructive discussion in Asmara over the last days delighted to continue the dialogue on key regional issues that concern and connect both European Union and Eritrea grateful to EU ambassador Johanna Ramain for hosting ብርግጽ እቲ ኣምባሳደር ናይ ኤውሮጳዊ ሕብረት ኣብ ኤርትራ ዘላ ጽቡቕ ዝኾነ ኮኔክሽን ምስ ኤርትራ ስለ ትገብር ዘላ ነቲ ኩነታት ከተሳልጥ ከም ትኽእል ፍሉጥ እዩ እዛ ኣምባሳደር ሓፂር ግዜ ገይራ ግን ኣብ ብዙሕ ምንቅስቃሳት ናይ ኤርትራ ኣብ ብዙሕ ቦታታት ናኸደት ምስቲ ኤርትራ ኮኔክትድ ክትከውን ትኽእል ትመስል ክሪኣ ከለኹ and ጽቡቕ ኣምባሳደር ድማ ዓብዪ ኣፍ ደገ ክኸፍት ትኽእል እዩ ብሓፈሻ ርክብ ምስ ዓበይቲ መራሕቲ ናይ ኤርትራ ከም ዝገበረት እዩ ዝንገር ዘሎ እቲ ርክብ ድማ ኣብ ኣዝዩ ኣገዳሲ ኩነታት ዝፍፀም ዘሎ ርክብ እዩ ምክንያቱ we all know ስለምንታይ መፅኦም ኣለዉ it's not ናይ ኤርትራ ድንጋፀ ስለ ዘለኩም ኣይኮንኩም መፂኹም ዘለኹም ክትልኮቱ ከም ትኽእሉ ፈሊጥኩም ስለ ዘለኹም እንዳሪ ሑቲ ለኩይትዎ ትገብርዎ የብልኩምን so you have to beg Eritrea ምስ ኤርትራ ተመሳሲልካ ክግበር ዝኽእል ብርግጽ ኤርትራ ናይ ምዕፃውን ናይ ካልእን ኣጀንዳ የብላን ግን ኤርትራ ክሳዕ ክንደይ ኣገዳሲ ቦታ ሒዛ ከም ዘላ ተደጋጋሚ ዝፍለጥ ዘሎ ጥራይ ግን ኤርትራ ነቲ ዘለዋ ስትራቴጂካዊ ኣቀማምጣ ሙሉእ ብሙሉእ ካፒታላይዝ ክትገብሮ ንደሊ እንታይ ማለት እዩ ክትረብሓሉ ስለ ዘለና ብዙሕ ዋጋ ንኸፍለሉ ብብዙሓት ብብዙሕ ኣራግፅ ንሽገረሉ ዘለና ቦታ ስለ ዘለና ማዕረቲ ዘምፃልና ዘሎ ፈተናታት ክንረብሓሉ ድማ ስለ ንደሊ እምበር እቲ ጉዳይ ከም ዝሪኦ ዘለና ቀርኒ ኣፍሪካ ብዓብዩ ብዙሕ ፈተናታት ኣለዎ ስለዚ ናብ ኤርትራ ምፅእዎም ዘሎ ናይ ኤርትራ ናፍቆት ወይ እውን ናይ ኤርትራ ፍሉይ ልምዓት ናይ ኤርትራ ክሕግዙ ደልዮም ኣይኮኑን እቲ ሲቹዌሽን ካብ ግዜ ናብ ግዜ እናተቀያየረ ይኸይድ ስለ ዘሎ
أمس إيرترا صبغ زمدنا مقبار لعلا قد سنة كله يبعتاتهم and we waiting كل نجار دبلوماسي زقبر بصبغ عينينا نريو معناته كبيد مدرخ انت يبلت انيو حوا عبد الرحمن حماقنا كالوتنا أنا حماق مالتها يكون إيران ترى ملا ندنقص بعبيو علم بعالمو تشجر على نبل انت لنا نحن قبو نايقدن حماق نركبينا مالتها يكون this can be something good for us إرترا نزح جزء لمدرخ كيف فتوت بز وردا درع تداليات له نيرا نحرش فلو دخعي كاب كالت بيلي لانه ديزل كبير له ديزل مخبارون إرترا أبي حدا قايد بالو نحرشا يكون خالقن أيكونن بجنزبان خد جزء تغلى ندادك تروح بل بجنزبان خد جزء تخل كلا ببعض السودان كله تبلو له جزيون وحدا ينبرر سلزي إرترا زكا على كونتات نتي مدرخ كاب كالوت بيستقال من قدي نزيش الجرزي على ماميداتون مكيتاتون أنحس لزخونت كابنا كالوت زحشن برزخف عدل كقاط ما يكلنيو أفدق بحرنا دما سلزلنا نكال أفدق تاتون كخفت لنا يخلي نابلنا أجي زغتل أبتو قداينا يرترخنا فينا نزياس كسم علي بزي غيركم أنا بيرترخاتي إثيوبيا نصعدو زي تنبركغت هاجر زي كونت سالا صعدو خبرا دقاقي ما زملست هاجر يا أوتومان غزي وانيرو زربات سمعوا زلهم تقاريهم سمعوا زلهم حنتو قال تقراويتيات سمعة كند من تاي نزح تاريخ زي كم زي فلطوا ما كتقرميهم أنا تقري أنا يرتران كل جن نقرون نفلطوني دارقة الزربات زقن بزوم عبيت أكتر أصلا تجبر عبزياتهم بتسعو تحريو أنت عينة رياكشن كتجبريا كريكم يرو وتهدرات برتغال مسيم محراوت يما أبكلا يكونات عالمون تليان إثيوبيا حموش عمتات جزيئة نيرا التي بنبسز مسلو نقصهم هاي لسلاسي خا أبعدي إنجليز كلي تعقيبه نزي كم زي تفترة طبيرهم جن صعد زي دفروا هاجر يمزبلو التليان كاب إثيوبيا زوجهم نبعلهم إنجليز يوم صبوا أرستي غمريز قالوا بسعادة يوم كبرهم زملسو أنا زجر من نقول سلام تايم دقاقي ممنع حصوت زانتاز مهزون ده سرق انتي بلي يمزبول أبو تزير عينو سرق ترى عينو خاص حولي لما انتي حصوت تزارو دبل كامون ملسوم حصوت قال أخوصها كا صعد استوحسوهم صومال لإثيوبيا أتى ختماتهم مسحزت سراويتن حزن مسين زين حنا رشان كيبانين يرا زوم سوات جن زيدهم يمزبوهم زلهم صعدوا زلحنوهم صعدوا زغلبوهم صعدوا هلو مورال أبزي ولو تسنسو يمزنوبرو جوجل انتي تقبر مسيلكم زاق والت قراويتن ديا أزز بحال زلوسي بخروزنا ينيرونا سلازي انتي تقبر كيدان جوجل تزاربو تحطو يملس الله دما ጥያቄ ስላለኝ ማውራት 36 እስከ 1941 ድረስ በእንግሊዝ ነበሩ። በዋናነት በባዝ ከተማ በሚገኘው ፌርፊልድ ቤት ቆይተዋል። ይህም ቤት ስደተኞች እንዲያርፉበት زي وانيرو تتصبوا نجار انت تقبر مسيلكم تصبوا جيرانتي نجوجل إن حتى جوجل دما كله هاي السلاسي حدي مكم زنبرة بعد إنجليز تعاقي بخم زنبرة إنجليز مسيا حق جزاء كابتليان حركم زوجاتهم كل تي نسوم زبلوه حق خمس خانة جوجل إن عمل لسلا خلو ريكورد جرابت فيديو ريدات الله سلاسي نحن نفلت تاريخ تدقق عم أبزن نجاربه تجارون إثيوبياني فلتواني سلاسي زب فيلم درجة استقبل دما عبس الواصل زلوا فيلم دريو فيلم الأيرتراب تقرأي الريو قدم تغين مالت سلازي بزي ملكع تسرح سرحون عبي استواص له بريليانت زخونه سرح تزرباناتهم دما قطمي زطعم بحق بقعات غازيت اكترس نايرتراس كل ነገር ይጽبق مغنا كم زنا عدادا بزي حنا بكال كينا تنبر بحنس كبزيا كنجمر مسحق كمان كتكوننا زيانا عود سيلبريشن يا تري والله كمي يا زاكو دايزيا قرأت كانت أنا أميدات رايدك وأنا ولا في السوشيال ميديا ون حيالات يوم I'm really impressed man في السوشيال ميديا حركة بتكو زيادة أنا خذ فلوس دللي زا كانت أنا في السوشيال ميديا حيالات كونونا أنا دللي معناته أبايتات تجبرت رايدك كونس في السوشيال ميديا تجبروا لعلة استوات أصلا زلوا سلازي it's beautiful نت ميديا ون كنترول كجبروا بمخالهم أنا أزيه عجيبة زلهم كل نجار جن نصبوا كي مسلكم مجمريا بتي حماق زقبر زلهم ما خن جمر موجاد وخاص لزدلي
ሰላም ኩላትኩም አውሽተን ኣብ ደገን ትርከቡ ኤርትራውያን ዝዓወት ስለ ዝመፀ እንኳ ሓጎሰና ክብል እንዳፈተንኩ በዚ ብመጀመርታ በዚ ውፅኢታት ሕጉሳ ስለ ዝኾና እንደገና ከዓ ብስመይን ብፌደሬሽን ኩዕሶ እግሪ ኤርትራ ኮፈኒ ወፂ ዘሎ ናትና ፍልጦ ከም ዘይኮነ ሓናኻ ነብስና ኸይልና ኩላትና ፌደሬሽን ነብሱ ኸይለ ስለ ዝኸይድ እዚ ወፂ ዘሎ ናትና ኣፍልጦ ከም ዘይኮነ ክሕብረኩም ደሊ ስለ ተዓወት ተረኺቡ ዘሎ ብጣዕሚ እንዳመዝገንኩ ካብዚ ንላዕልካ በርቲዕና ክንሰርሕ ኢና ቴንክ علي سليمان I am still ብዙሓት ኤርትራውያን ካብቲ ዘጋጠመና ሾክ እንትንሳይ ከኣልና ዘለና ምክንያቱ እታ ዘእተዋ ጎል ክሳብ ሕጂ መልሲ ማለሲ ሓጎስ ናትናሲ ክንሰግሮ ይከኣልና we still very happy በታ still ለገይሩ ዘእተዋ ጎል and ኤርትራውያን are very impressed ተደጋጋሚ ሓንቲ ከሪኩም ክንሓልፋ ስለዘይግባእ let's have a look into this كم سألكم يتا ستيل أربعة ندحري تجمت زليل بايسكل جول بلوا this one we cannot just forget this man where is that video I'm gonna give you okay I مسأتنا الله مالتيو دحين كسيلنا هنرينا نقتل كابز كسيلنا قال إيرتراويان زجبرو وزلو reactions كريكم where was this أبزيا علي سليمان زبلاسن هي نعاون كنريا سلا زلنا ازيا خم تريوا زلهم فدريشن كعس اغري ኤርትራ አውፅዎ ዘሎ ትእዛዝ ዝኾነ መልእኽቲ ወይ ካ ንህፅንታ ክንብሎ ንኽእሊና እንታይ ዝብል ዘሎ ብሽም ሃገራዊ ጋንታ ጎፋንድሚ ወፂ ከም ዘለዎን እዚ ድማ ብኣፍልጦ ናይ ኤርትራ ስለ ዘይኮነ ንኽሰርቁ ኢሎም ዝጥቀምሉ ዘለው ምዃኑ ተገንዚብኩም ተጠንቀቑ ኣብ ዝኾነ ይኹን ኢድኩም ከይትእትዉ ተጠንቀቑ እዮም ዝብሉ ዘለው ስለዚ ንሕና ድማ ከምቲ ዝብልዎ ዘለው ናብ ማንም ነገር ገንዘብና ከይነጥፍ በዛ ጎፋንድሚ ክንደይ ግዜ ሽግር ከም ዝገጠመና ንስዕተ ይመስለንን ስለዚ ደጊም ደጋጊምና እንብላ ንደሊ ተቐላጢፍኩም ገንዘብኩም ኣብ ዘየድሊ ቦታ ኣይተባኽኑ ነዛ ጎል እዚኣ ከሪአኩም እንደ ፀርፀኒሄ ኣነ እኳ ኣነ ብዙሕ ግዜ እንድሪያ ዘለኹ ግን ክፀግባ ኣይከኣልኩን ዘለኹ ምክንያቱ ሮናልዶ ከምዚ ገይሩ ወይ ኣነ ነው ካልኦት ዓበይቲ ተፃወቲ ከምዚ ገይሮም ንብል ነርና ሎሚ ኣዝዩ ፅቡቅ ዝኾነ ፀወታ ንርኢ ኣለና ብፅቡቅ ካሜራ ተቐዲሓላ ያሬድ ተስፋይ ከም ዝበለና ድማ ካብዚ ዝሓሸ ኳሊቲ ካሜራ ዝቐድሕዎ ኣሎ ቀሲል ክወፅእ ከም ዝኽእል ላይፍ ክገብርዎ ስለ ዝኸበደ እምበር ስለዚ ነቲ ኳሊቲ ቪድዮ ርኢና ነዚ ቫይራል ክንገብሮ ኢና ንደሊ and this is amazing ነቲ ሃገራዊ ጋንታ ሞራል ናታ ንሰማይ ደይቦ ከም ዘሎ ገለገሊኦም ኣብዚ ቅድሚ እቲ ፀወታ ዝበሃል ዝነበረ ስምዑ ማሕበራዊ መራኸቢታት ናይ ስዋቲኒ ተን ሃገራውያን ሜድያታት እቲ ህዝቢ ንባዕሉ ምናልባት ብዛዕባ ስዋቲኒ እንታይ ይበሃል ኣሎ ኣብ ዝፍትሸሉ ዝነበርኩ እዋን ኣብቲ ቀዳማይ ናይ ሞሮኮ ከም ዝዘንጉዑ መወዳእታ ደቃየት ባዶ ወዲእና ኢና እንዳሓሰብና ኤርትራ ከም ዘዘንጉዐቶም ሕጂ ክልተ ይኮነ ሰለስተ ጎል ከትዉ ምዃኖም ከም ሰብ ዓይነት ዘረባታት እዩ ነይሩ መተባብዒ እውን ክወሃቦም ይበሃል ነይሩ እስከ ኣብ ስዋቲኒ እቲ ኩነታትን እቲ ኣባይታ ኣብ ሜዳ ከጋጥም ዝኽእል ዝነበረን ከምዚ ትፅቢት ነይርካ ምክንያቱ ብዙሕ ነገር ካልኣይ ፈታኒ ከም ዝኸውን ንፈልጥ ነርና ኢና ገና ስዋቲና ካብ ናብቲ ካብ ኤርፖርት ኣትሒዞም እዮም 4-0 ስዒርና ኢና ንሰደድኩም ኣብ ጋንታና ኣይንሰዓርን ኢና ኣብ ሜዳና ምስ ካሜሮን 0-0 ወፂና ናብ ኣንጎላ ክልተ ጎል እቲና ገለ እዚ ዓይነት ዘረባ ካብ ኤርፖርት ካብ ሆቴል ራሱ መገብትናትና ክስዕርና ከም ምዃኑ እዮም ዝዛረርቡ ነይሮም ገና እውን ትማሊ ኮንፈረንስ ክንገብር ዘረባ ኣብ ዝኸድና ኣለዉ ኣዝዮም ክስዕርና ከም ምዃኑ ፍሉጣት ምዃኑ ብዙሕ ነገር ዘረባታት ነይሮም ኣንሕና ከይኮነ ብዙሕ ተሞክሮ ኣለና እንታይ ዓይነት ተፃዋርነት ክነፃወሮ ከም ንኽእል ንፈልጥ ኢና ከመይ ዓይነት ፀወታ ሒዝና ከም ንኽእል ንፈልጥ ኢና ሰሪሕና ኣሎ ተዳሊና ኢና ተዘራሪብና ኢና ኣነ ከዓ ፍሉጥ ነይረ ነጊረ ዋላ እቲ ድሕሪት ከይኣትወና ጥራይ መጀመርታ ክንጠንቀቃልና እምበር ጎል ከም ንእቱ ክእትዎ ምዃነ ይነግሮም ነይረ በትን ደሊኻ ኣልሓምዱሊላ ጎል ክንእቱን ናቶም ናይ ኩሉ ዘረባ ከዓ ንዓና ክድህለና ኣይከኣልን እቲ ፀወታ በቃ ድሕሪ ዕረፍቲ ከምኡ ሙሉእ ተቆፃፂርናዮም ኢና በታሕና ንደሊና ኩሉ ተጓዒዝና እዚ ውፅኢት ከዓ ብጣዕሚ ፅቡቅ ምዝራብ ሃይ ዝነበርና ካብ ደገ ዝመፁ ናብ ውሽጢ ነኩሉ ተፃወትን ብሓንሳብ ኩላትና ኮይና ካብ መደቀሲ ሒዝካ ሓደ ናይ ደገ ሓደ ናይ ውሽጢ እናገበርና ብሓንሳብ እንዳደቀስና እንዳተዘራረብና ኩሉ ምንቅስቃስና ብሓንሳብ እንዳገበርና ንዝዓወት ክንመፁ ክኢልና ምስኣትና እውን በቃ ፖሶስ በቃ ክነግረካ ይክእልኒ ኣብ እግርናስ ክሳብ 6-7-8 ታችን ቋፃፀራ ተለይና ነቐልጥፋ ኩዕሶ ተለይና ነዝሕና ከምኡ ዓይነት እንዳገበርና ኢና ንፅኽ ነርና ብልፅ ጋንታን እዩ ብሓቂ እስከ ዓሊ ምናልባት ዓንሶይ እውን ኣብ ብመንገዲ ኤምባሲ ሚድያ ኔትወርክ ብቐጥታ ይሓልፍ ነይሩ እቲ ውድድር ፀወታ ኣብኢና እውን ተከታቲልናዮ ምናልባት ያሬድ ተስፋይ ምስ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ቃል መሕተት ከካይድ ከሎ ይሰምዑ ነይረ ትማል ዝኣተዉ ኣባላት ሃገራዊት ጋንታ ኤርትራ ነይሮምና ይብል ነይሩ ኣብ መፃፅኣኹም ከመይ ይመስል ምናልባት ምስ ድኻሞም እዮም ተፃዊቶም ክብል ሰሚዐዮ ጳውሎስ እሞ
እስከ ኣይዕረፍኩም እንዲኹም ናይ ፍላይት ዲሌይ ነይሩ ካንስል ዝኾነ በረራታት ነይርና ይብል ነይሩ እሞ እስከ ምናልባት ኣብቲ ግዜና ክነኣትዎ ዝግባአና ግዜያትና ዲሌይ ይኸውን ነይሩ እቲ ፍላይ እቲ ክነኣትዎ ዝግባአና ግዜ እንዳዶንጌ ልክዕ ሓመር ቆልቡት ምሳትና ግብፂ ሰዓት 11 ምግዛ ሰዓት ሰነድ ይትኸውኑ ድማ ሰዓት 11 ፈረቓልና ንጎ ሳውዝ ኣፍሪካ ኣቲና ብኡ ጌርና ሰዓት 1 ምሸት ኢና ናብ ስዋቲና ኣቲና ገሊኦም ተፃወቱ ሎ መዓንቲ ቱማሊ ምሸት ዝኣተው ኣለው ገሊኦም ተፃወተ ንሸቐድም ኢሎም ዝኣተው ኣለው ገለመለ ብትነይ ዲሌይ ነይቲ ዝነበረ ኩሉ ነገር ብዙሕ ንሽገር ነርና እዚ ከዓ ንዓና ወላ ሓንቲ ነገር ክገብረና ይክእል ኣታዛ ሃገር እዚኣሲ ዋይ ክሳዕ ክንደይ ሓበኛታት ተፃወቱ ከም ዘለውና ጥራይካ ትርኢ ኩሉ ብድሆታት ከለዎም ዘይሰዓሩ ኩሉ ነገር ዝስዕሩ ከምዛ ዝበለኩም ታክቲክ ናቶም ድማ ናይ ብሓቂ ፀወታ ናቶም ምልከት ናይ ኩዕሶ ፓስ ናቶም ከምኡውን ፓስ ኣኩሬሲ ኣብቲ ቀዳማይ ቁርብ ተኣብዮም ነራ ስለዘይፋለጡ ሕጂ ግን ናይ ብሓቂ ነዚ እንተሪኦም ብዙሓት ካልኦት እውን ክሰግዋ እዮም ዛካለብ እዚኣ እዛ ጋንታ እዚኣ ንብዙሕ ሰብ ከተገርም እያ ኩሉ እቲ ብድሆታት ዘለዋን ሕፅረታት ዘለዋን ፀገማት ዘለዋን ድማ ምስ ግዜ ክፍታሕ ዝኽእል እዩ ኩላትና ድማ ብፍላይ ኣብዛ ቻነለይ ዘለኹም ኣብ ልብኹም ክፀንሕ ኣገለ ነጥቢ በቲ ፌደሬሽን ዲ ብካልእ ነዛ ሃገራዊት ጋንታ ሓግዙ ዝብል ሓሳብ ኣብ ዝመፅእ ሓደራኹም ነዚ ተስፋ ናይ መንእሰይ ናይ መፃኢ ሃገር ንዝኾነ ተስፋ ብፍላይ ድማ ኣብ ደገ ዘለኹም ወሊድኩም ዘለኹም ቆልዑ ትዕብዩ ዘለኹም ንዓታቶም ዓብ ትርጉም እዩ ዘለዎ እዚ ኩዕሶ እግሪ ነቶም ቆልዑ ኣወዳቶም ይኹን ኣዋልዶም ብሃገሮም ንክኮርዑ ብሃገሮም ስምዒት ንክህልዎም ፖለቲካ ስለዘይርዶም ስፖርት እቲ ዝዓበየ ፖለቲካ እዩ ስለዚ ሓደራኹም እታ ሓሳብ እንተመፅያ ኣና ቀዲመ ናባኻትኩም ከምፃየ ኤርትራውያን ድማ ገሊኦም ብኣይ እናገበሩ ገሊኦም ብካልእ ነቲ ዘሎ ኩነታት እዚ ትርእይዎ ዘለኹም እዩ ገለ ዓይነት እዩ ዝግበር ዘሎ ኣብ ሚድያ ዝግበር ዘሎ ስራሕ ካልእ ኣርስቲ እዩ we are very proud of them ነፍሲ ወከፍ ሰብ ነዛ ሃገራዊት ጋንታ ገለ ነገር ክገብረላ ክብገስ ክኽእል ኣሎ ዝከኣሉ ነገር ከበርክት ክኽእል ኣሎ I know እቲ ንደልዮ ዘለና ሃይ ኳሊቲ ቪድዮታት ስለዘይንረክብ ዘለና ብዙሕ ዝጎድለና ኣሎ እዩ ግን ኩሉ ነገር ድማ ተመላሊእካ ክብፃሕ ዝኽእል እዩ ሃገራዊት ጋንታ ናትና ልዕሊ ካልኦት ንክትከውን ዘሎ ተኽእሎ ድማ ዓብዩ ነፍሲ ወከፍና እንተሓጊዝና ድማ ዘይከኣል የለን ሓደራኹም ነዛ ሃገራዊት ጋንታ ሓግዝዋ ምሕጋዛ ናትና ስራሕ እዩ ኣነ ናተይ ዕዮ ገይረ ወሲደ ነዛ ሃገራዊት ጋንታ ኣብ መወዳእታ ዝድሊ ሓገዝ ንክገብረላ ናይ ሎም ሃረሳብ ዝኽውድየ ላይክ ምግባር ሼር ምግባር ርእቶኹምን ሓሳብኩምን ምግዳፍ ድማ ናይ ወትሪ ፃውዒትና እዩ ናብቲ ነዚያ ደርፊ ገይረ ክፋነወኩም Lalo,